ከመይ ውዒልኩም? ንፉዓት ኩኑ ብኹሉ። ከም እንደ ነገሩ ምሓዝ ኣይፈቱን እዩ እግዚኣብሔር። ነቲ ትሕዞ ሲሪየስ ኮንካ ክትሕዞ ኣለካ። ዝኾነ ነገር ክትሕዞ ከሎ፣ እዞም ዓዲ ልዕሊ ኩሉ ዝሓደሩ ምኽንያት ንዝሓዝዋ ጽፍፍትን ጽብቕትን ፐርፈክት። ካብኦም ተምሃሩ። ጥራይ ካብ ጎይታ ኣይትምሃሩ፣ ካብ ሰብ ተምሃሩ። ለባማት ኩኑ። ካብ ኩሉ ተምሃሩ። ካብ ጸላኢኻ ከማን ትምሃር። ብኹሉ ለባማት ኩኑ። ሲሪየስ ኩኑ። ግዜ ዘኽብሮ ከምዞም ዓዲ የለን። ሲሪየስ ኩኑ። ኣብ ግዜ ንፉዓት ኩኑ። ከም እንደ ነገርኩም ኣይትኺዱ። ዲሲፕሊን መሃርዎ። ነቲ ዲሲፕሊን ከይሓዘ ዝዓበየ ህይወትኩም። ቀጽዓኩም ከሎ ንዝዓበየ ሰብ ከቢድ እዩ። ቆልዓ ክትቀጽዖ ከለኻ ይሕሞ፣ ኣይርድኦን እዩ። ደሓር እዩ ዝርድኦ። ቅጽዓሲ ነቲ ዝለመዶ እዩ ጽቡቕ ዝኸውን። ንግዚኡ ግን ንጓሂ እዩ። ሓቀይ ዶ? ስለዚ ቆልዓ ከለኻ ኣቦይ ሃሪሙኒ ገለ ኢልካ ትሓርቕ ኢኻ። ደሓር ግን ተዘይሃርመኒ ነይሩ ኣቦይ፣ ተዘይቀጽዓኒ ነይሩሲ ኣብዚ ምበጻሕኩን ትብል። ምስ ዓበኻ ሰብ ክትቀጽዖ ግን ከቢድ እዩ። ቆርበት ብርሑሱ፣ ቆልዓ ኸኣ ብንኡሱ። ኦምሲ ጎቢጡ ምስ ዓበየስ ትኽ ከተብሎስ ኣይትኽእል ኢኻ። ዛትስ ዋይ ክትግሰጹ ዘይትኽእሉ። ንናይ ሎሚ ሰብ ኣነ ክምስሎ ከለኹ፣ በቲ ኣብ ተንባኮታት ዘሎ እንቋቑሖ በቦተአን ኣለወን እንድዩ። ንላዕሊ ፕሬዝ ዘሎ እየን ዝብላ። እንድሕር ትንክፍ ኣቢላታ እታ ጥቓ ግን፣ "ዶንት ታች ሚ፣ እንድሕሪ ተንኪፍክኒ ክስበር እየ።" ንላዕሊ ግን፣ ንላዕሊ እንዲኻ ትገብራ እታ እንቋቑሖ። ሕጂ ረኣያ ሰብ ጌርካ እሞ ሰኣላ። "ፕሬዝ ዘ ሎርድ" እያ ትብል። "ፕሬዝ ዘ ሎርድ።" ትንክፍ ተቢላ፣ "ዶንት ታች ሚ።" ትንክፍ ተቢልክኒ እንታይ ክኸውን እየ? ኣነ ኩሉ እዩ ዘለኒ፣ ንኩሉ ዝኸውን፣ ንመስሓቕ ዝኸውን ኣለኒ፣ ንምግናሕ ዝኸውን ኣለኒ፣ ንመንእሰይ ዝኸውን ኣለኒ፣ ንዓቢ ዝኸውን ኣለኒ። ንኹሉ እዩ ዝኸውን ዘሎ። ስለዚ ሱቕ በሉ። ሕራይ ዶ? ኣምላኽ እናደገፈ ይደግፍኩም። ናይ ኣገልገልቲ ተባሂሉ ኢና ተኣኪብና ዘለና። ኣገልጋሊ፣ መጀመርያ እዛ ጽሕፍቲ እዚኣ ንኣገልገልቲ ትኸውን ኢለ ጽሒፈያ ኣለኹ። ሓዳሽ ሕጂ ለንቅነ ዘውጻእኽዋ እያ። ኣንብብዋ ኢኹም። ብዛዕባ ኣነ ኣብቲ ቅዱስ ከረነይ ንጉሰይ ሾምኩ። ዳዊት በሉ። እቲ መልኣኽ ምስ ቀዘፈ መሰውኢ ከቕርብ ከሎ ናብቲ ዓውዲ ዘኽይ ዝነበረ ሰብኣይ ናብኡ ኸይዱ። ብጥርሑ ዘይትወስዶ ኢልዎ። ብጥርሑ ኣይከውን። ኣብርሃም መቓብር ናይ ሰበይቱ ሃብኒ ኢልዎ፣ ንስኻ ኣብዚ መስፍን እንዲኻ ብጥርሑ ኢልዎ፣ ብጥርሑ እዩ። ያዕቆብ ንናይ ሰበይቱ መቕበሪ ብጥርሑ የለን። ኣብ መጽሓፍ ቅዱስ ብጥርሑ ዝበሃል የለን። ብጥርሑ ኣይትፍተዉ እየ ዝብል ዘለኹ። ተረዲእኩም ዶ ሕጂ? ዋላ ብጥርሑ ክበኩም ተደልዩ። ቴንዳ ኣምጽኣልና ኢልናዮ ንጀሪ ፋሊ፣ ኣብ ምሳና ዘገልግል ዝነበረ ጻዕዳ እዩ፣ ኣሜሪካዊ። ቴንዳ ኣምጽኡልና። ካብ ኣብ 14,000 ዶላር ድዩ ገለ እያ ወዲኣ መስለኒ እታ ቴንዳ። እታ ናይ ሙሉ ወንጌል። ግን ኣኽፊሉና። ብጥርሑ ዝበሃል የለን ኢሉ ምሂሩና ሽዑ። እዚ ምህረኩም ዘለኹሲ ሽዑ እዚ ምተምሃርኩ። ኣብ መጽሓፍ ቅዱስ ብጥርሑ ዝበሃል የለን። ኣብርሃም እስከ በሉ። ያዕቆብ፣ ዳዊት፣ የሱስ ከይተረፈሲ ጃልባ ለቂሕዎ ጴጥሮስ ክሰብኽ። እሱ ኸዓ ሰልዲ ስለ ዘይብሉ ዓሳ ኣብቲ ዕሙቕ ዝበለ ኣለካ ብኡ ሓባይብ። ሓቀይ ዶ? እሱ መርከብ ሂብዎ። እሞ ሙሉእ መዓልቲ ጽዒረ ዋላ ሓንቲ ኣይረኸብኩን፣ ደሓን ናብቲ ዕሙቕ ዝበለ ናብ ገዘ ደርብዮ ኢልዎስ ብዙሕ ኣሰር ብጥርሑ ሂብዎ። ካብ ጎይታና እንታይ ንምሃር? ብጥርሑ ዝበሃል የለን። ድሕሪ ሕጂ ብጥርሑ ኣይትቀበሉ። ሕራይ ዶ? ክትሕዝዋ ዲኹም? ዋይ ክጥዕም፣ ዋይ ክበርኽ ዝኽስቶ ሓውና ኢልኩም ጠጠው ኣይትበሉ። ምርቕ ውዒልኩም ሲ ኣይትኺዱ። ከመይ ጌርኩም ከም ትመልስዋ ሕሰቡ። ናይ ሎሚ እሞ ኸዓ ገንዘብ ምስ ሃብካዮም ዘይመልሱ ኣብ ቸርች ኣለዉ። ከዓ ለቃሓኒ ኢሎም ሲ ዘይመልሱ። ከምኡ እንተለኹም ኣገልገልቲ ትበቕዑን ኢኹም። ኣይትበቕዓን ኢኹም። ኣይትበቕዓን ኢኹም። ስኸፍ ዝብለኩም እንተልዩ ይነግረኩም እዩ ዘሎ። ኣንፊት ዘመርቲ ኮይንኩም፣ ዲያቆናት ኮይንኩም፣ ኣገልገልቲ ኮይንኩም፣ ገንዘብ ሰብ ዘይመለስኩም እንተኾይንኩም፣ you have to turn it back። ሰሚዕኩም ዶ? ኣገልጋሊ ምዃን ቀሊል ኣይኮን። ስለዚ ቢ ሲሪየስ። ሕራይ ዶ? ኣምላኽ ይደግፍኩም። እዚኣ ውሰድዋ ኢኹም፣ ኣንብብዎ። ኣነ ናተይ ጽሕፈት ሰብ ኣይፈትዎን። ዘይፈትዎ ዝርዝር ኣይጽሕፍን እየ። ቁሩብ ሓሳብ ሂበ ይረዳእካ፣ ይረዳእካ፣ ኣብኡ ጠቂዐ እየ ዝገድፈልካ። ስለምንታይ ከምኡ ትገብር ተኢልኩምኒ፣ እቲ ቃል ባዕሉ ቅቡእ እዩ። ክዝርዝሮ ይደልን። ነቲ ጸባሲ ማይ ኣይዝለሉ ገለ መለ። እንዳ ኣቦይ ክስቶ ጸባ እዩ ጽቡቕ እንተ ኢሎምኻ፣ ማይ ዘይብሉ ወይ ዘይሕውስሉ እንተኾይኑ። ኣብቲ ቅዱስ ከረነይ ድማ ጽሩይ ወይኒ፣ ዘይተዘለለ ወይኒ፣ ስቡሕ መኣዲ ክቕርበሎም እያ ትብል። ኢሳያስ 25። ሕጂ ኣነ ኮፍ እየ ዘብሎ እቲ ጥቕሲ። መጽሔት ጽሕፍ ነይረ፣ እቲ ሰብ ምርዳእ ገሊኡ ኣብዮ፣ ገሊኡ የንብቦ፣ ገሊኡ። ሓንቲ ሮዚና ለንቀነ ኣብቲ ገዛ ሓንቲ መጽሓፍ ሂባትኒ፣ ሓደ ኤርትራዊ እዩ። ንደቅኻ ኣብ ወጻኢ ከመይ ጌርካ ከም ተዕብዮም ጽሒፉሲ ንኢደዮ። ዓለማዊ እዩ። ግንሲ ንህዝቡ ብምሕላዩሲ ተሓጒሰ። ቁሩብ ኣንቢበያ ርእየያ ኣብቲ ብምንታይ ሓደጋታት ከም ዝገጥሞም፣ ከመይ ገይሮም ከም ዝርብሑ ገለ። እቲ ንህዝቡ ምሕሳቡሲ ንኢደዮ። ነቲ ጸገም ናይ ህዝቡ ፈሊጡ ምጽሓፉሲ ኣፕሪሼት ገይሩ። ንፉዓትኩም። ቢ ሲሪየስ። ተመሊስኩም ክትፍጠሩ ዲኹም ዋላ ኣይትፍጠሩን ኢኹም? ተመሊሱ ዝፍጠር ኢዱ ሓፍ የብል። ኣለኹም? ስለዚ ሓንሳእ ኣኺሉ እኳ እዩ። ብልጭ ኢልካ ህልም ክትብል ኢኻ። ስለዚ እታ ዘላትካ ግዜ ዋላ እታ ሰከንድ ትኹን። ሓንቲ መጽሓፍ ኣንቢበ ኣብ ኤርትራ ከለኹሲ፣ ኣብ ኤርትራ ሓንቲ መጽሓፍ ኣንቢበ ኣብቲ ሲቲ ቡክሾፕ። ሲቲ ቡክሾፕ ብዙሕ ግዜ እየ ዝመላለስ ነይረ። መጽሓፍቲ ብዙሕ እየ ዝፈቱ ኣነ። ናይ መምህር ጠባይ ስለ ዘለኒ፣ ኣባላተይ ካብ ነፍሳሲ መጽሓፍቲ እዮም ንዓይ። ናተይ ኣባላት፣ ናይ መምህር ኣባላት ሲ ሰብ ኣይኮኑን፣ መጽሓፍቲ እዮም። መጽሓፍ ኣንቢበ ኣብቲ ሲቲ ቡክሾፕ ገዛ ገዚኤ እያ መስለኒ። ዶክተር ሲ ካንሰር እንድያ ገለ ድያ ሓሚማታ ሰበይቲ ሲ 6 ወርሒ እዩ ተሪፉኪ ዘሎ ኢልዋስ፣ ክንዲ ትስንብድ ሲ ጻዕዳ እያ። መጽሓፍ እኳ እዩ። ኣብ ውሽጢ 6 ወርሒ እንታይ ከስልጥ ኣለኒ ኢላስ መጽሓፍ ጽሒፋ። ሓበሻ ተዝኾንከ፣ ኤይ፣ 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 ኩሉ ሰብ ይድንግጸሉ፣ ገለ መለ። ሪኦሞ ዶ ትእምሮ? እዘን 6 ወርሒ ሲ ከመይ ገይረ ኢፌክቲቭ ክጥቀመለን ኢላስ ብዙሕ ነገር ገይራ ከይዳ። ለባም ዶ? ተድንቕዋ ዶ? ከምኡ ኩኑ። ቢ ስትሮንግ። ንፉዓት ንኹን። ተመሊሰ ይመጽእን እየ እሞ በሉ። ግዜ ክጥቀመሉ። ብኸንቱ ዝጠፍእ ግዜ ኣይሃልወኒ። መዝሙር ዳዊት እታ ትገርም መጽሓፍ ምዕራፍ 1 ብምንታይ ትጅምር መሲልኩም? ምዕራፍ 1 መዝሙር ዳዊት ብምንታይ ትጅምር? ኣብ መንገዲ ሓጥኣን ዘይቀውም፣ ኣብ መንበር መላገጽ ዘይቅመጥ፣ ብምኽሪ ረሲኣን ዘይመላለስ ኢላ ትጅምር። ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን፣ ኣብ መንበር መላገጽ ዘይቅመጥ። ሸዓ ትጅምር ቁም ነገር። ናብ ቁም ነገር ክትኣቱ እንተኾንካ፣ ካብ መንበር መላገጽ፣ ካብ መንገዲ ሓጥኣን፣ ካብ ምኽሪ ረሲኣን ክትርሕቕ ኣለካ። ምስ ረሓቅካ ሽዑ ነቲ ቃሉ ለይትን መዓልትን ዝመራምሮ ሰብ መንፈሳውነት ካብኣ ትጅምር። ወይ ከዓ መሃልየ መሃልይ ብምንታይ ትጅምር? መሃልየ መሃልይ ፍቕርኻ ካብ ወይኒ ይጥዕም እዩ እሞ ስምዒት ይቕጻዕ እዩ እስከ በሉ። ኣእምሮ ይቕጻዕ እዩ። ኣእምሮ ይቕጻዕ እዩ። ስምዒት ይቕጻዕ እዩ። መልሓስ ይቕጻዕ እዩ። እግሪ ይቕጻዕ እዩ። እግሪ ቅጻዕ ኣብ ኢሳያስ ኣሎ። እግሮም ኣይገትኡን እዮም፣ ይዛውኑ ትብል ኣላ። ሰሚዕኩም ዶ? ኣንቢብኩማ ትፈልጡ ዶ? እግሮም ኣይገትኡን እዮም፣ ይዛውኑ። ይቕጻዕ እግሪ። ኣእምሮ ይቕጻዕ እስከ በሉ ኸዓ። ኣምላኽና በሉ፣ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን። እታ ይቕጻዕ ትብል ሳውንድ ማይንድ እያ ትብል፣ ተቐጽዐ ኣእምሮ ማለት። ከም ድላይካ ከፋኑ እንተገዲፍካ ሓሳባትካ፣ ዋ፣ ትባላሾ። ስምዒት ይቕጻዕ እስከ በሉ። ከምቶም ብልባብን ብልጓምን ዝግርሑ ኣባቕልን ኣፍራስን ኣይትኹኑ። ምኽንያቱ ፈረስ ብስምዒት እዩ ዝኸይድ። ስምዒቱ ሓንሳእ እንድሕር ገንፊሉ ኣብዩካ ክትመልሶ ኣይትኽእልን ኢኻ። ናይ ፈረስ ትፈልጡ ዲኹም? ፈረስ እንድሕሪ ኣብ ስምዒት ኣትዩ እንድሕሪ ፋሉል ከይዱ ኦሮማይ ጎቶ ኣይትኽእልን ኢኻ። ከምቶም ብልባብን ብልጓምን ዝግርሑ ኣባቕልን ኣፍራስን ኣይትኹኑ። ሕጂ ክርስትና ስለ ዘይተረዳእኩም ስምዒትኩም ከምዚ ናይ ጆሊ በቃ ተሓጒስካ ገለመለ። ኣነ ኩሉ ሳዕ ሕጉስ እየ። ክርስትና ኩሉ ሳዕ ሓጎስ እዩ። ተጋጊኻ ኣለኻ። ተጋጊኻ ኣለኻ። You are wrong. ኮምፕሊትሊ ተጋጊኹም ኣሎ። ኩሉ ሳዕ ሓጎስ ኣይኮነን ክርስትና። ኣፕ ኤንድ ዳውን። ኩሉ ሳዕ ሓጎስ እዩ ክርስትና፣ ኩሉ ሳዕ ሓጎስ። ጳውሎስ ኩሉ ሳዕ ሕጉሳት ይብል ኣሎ። ሓቂ ዶ? ዘየባትኽ ስቓይ ከኣ ኣለና። ኣብ ሮሜ 9 ሲ ዘየባትኽ ስቓይን ጓህን ኣለኒ ስለቶም ጠፊኦም ዘለዉ ደቂ ጓል ህዝቢ ኢሉ። ኩሉ ሳዕ ተሓጎሱ ኸኣ ብል። እሞ መኣስ እዩ ዝሕጎስ? መኣስ? ክልቲኡ። ሃዋርያ ጳውሎስ እንታይ ኢሉ? ቀዳማይ ቆሮንጦስ ናይ ጸጋታት ነገራት እዩ ዝምህረካ። ካልኣይ ቆሮንጦስ ግን ህይወት እዩ። ተዕሪዎም እንተደሊኹም እዞም ተምሃሮ እዞም ስቕ ኢሎም ፈንጣር ፈንጠር ዝብሉ ካልኣይ ቆሮንጦስ ኣንበብ ኢኻ ትብሉ። ኣቕሓ መሬት ይብለካ፣ ንገብሮ ይጠፍኣና ይብለካ፣ ልዕሊ ዓቕምና እቲ መከራ በዚሕና ነይሩ ይብለካ። ሰሚዕኩም ዶ? ክርስትና ናይ ህይወት ተመክሮ ኣበይ ትረኽቦ ኢለ? ልዕልና ናይ መንፈሳውነት ኣበይ ተንብቦ ኢለ? ኤፌሶን ምዕራፍ ብምሉእ ልዕል ዝበለ ብክርስቶስ ክትኮኖ ዝግብኣካ ክተንብብ ተደሊኻ፣ ክሳዕ ኣበይ እዚኣ ጎይታ ይጽበየካ ኤፌሶን ተንብብ። ክሳዕ ክንደይ ድኹምን ረድኤት ኣምላኽ ከም ዘድልየካን ክትፈልጥ ከኣ ካልኣይ ቆሮንጦስ። ናይ ውህበታት ክትመሃር ተደሊኻ ከኣ ቆሮንጦስ፣ ቀዳማይ ቆሮንጦስ። ሰሚዕኩም ዶ? ጨልድዩ ጨልድዩ ክሓድገኩም እንተደሊኹም ከኣ እምነት እምነት ክትብሉ ትውዕሉ እንተኾንኩም ከኣ ያዕቆብ ተንብቡ። ሓደ ወዲ ኬኔት ሃጊን እንታይ ኢሉ? ቀይሕ ጽቡቕ ቆርበት ሒዘ መልእኽቲ ያዕቆብ ከንብብ ይጅምር፣ በርበረ መሲለ እየ ኸዓ ዝወጽእ ኢሉ። ያዕቆብ ወዲአ ክወጽእ ከለኹ በርበረ መሲለ። በርበረ መሲልካ ክትወጽእ ተደሊኺ ያዕቆብ ኣንብቢ፣ ኣንብብ። ምኽንያቱ ጥራይካ ከትርፈካ እዩ። እምነት ብዘይ ግብሪ ምውት እያ እብለካ። ኣታ ሃብታም፣ ገንዘብካ መሪትሉ፣ ክዳንኪ መሪትሉ፣ ገለ ገለ። ስለዚ መጽሓፍ ቅዱስ ባላንስድ እዩ። ሕራይ ዶ? ከም ኣገልገልቲ እየ ዝዛረብ ዘሎ። ባላንስድ። ኣብዚ ነይረ፣ ኣብቲ ነይረ ኣይትበሉ። ክብሪ ንስሙ ይኹን። ብዛዕባ እዚኣ ወዲኤ። ኣርእስታ፣ ኣነ ኣብቲ ቅዱስ ከረነይ ንጉሰይ ሸምኩ። ኢዲት ይገብራ ኣለኹ። ኢዲት ምስ ገበርኩ ኣጽፊፈ ከውጽኣ እየ። ለይቲ ለይቲ እየ ሰሪሐ እዚኣ። ሰራሕተኛ እየ ኣነ። I am a man of work. ካብ ገዛይ ከይወፃኹ ሓደ ሓደ ግዜ ሰለስተ መዓልቲ ገብር። ከይወፃኹ ጥራይ። ስለዚ ስቕ ኢልካ ይመፅእን ዝኾነ። ሃጋይ ኢንስቲትዩት ተማሂረ ኣለኹ ኣነ ኣብ ሲንጋፖር። እቲ ሃጋይ ዝበሃል ሰብኣይ ፃዕራም፣ ፃዕራም፣ ፃዕራም እዩ። ክንደይ መፅሓፍቲ እዩ ፅሒፉ። መዓስ ፅሒፍካዮ እንተ ኢልካ፣ ንስኻ ደቂስካ ከለኻ ብለካ። ኣበይ ከ ፅሒፍካዮ እንተ ኢልካ፣ ብኣየር እናኸድኩ ከለኹ። Use your time. Use your time. ኡሉፍ ኡክማን ዝበሃል ኣሎ፣ ንፉዕ ኣብ እንታይ ሽሙ? ልዕሊ ክንደይ መፅሓፍቲ እዩ ፅሒፉ። መዓስ ፅሒፍካዮ ትብል፣ ደቂስካ ከለኻ ብለካ። ደቂ ኣምላኽ ኣይድቅሱን እዮም። ዎችማኒ ኣብ መፅሓፉ እንተ ደኣ ኣንቢብኩም ኮይንኩም፣ ዎችማኒ ዝኾነ ቦታ ከድካ እንድሕር ረኺብካዮ፣ ወይ ክፅሊ ፀኒሑ ክዕርፍ እንተኾይኑ ትረኽቦ፣ ወይ ከንብብ ፀኒሑ ክዕርፍ ትረኽቦ ትኸውን፣ ወይ ከዓ ሪክሪኤሽን ትብል መፅሓፍ ኣላት። መፅሓፍቲ ናይ ዎችማን ንዳርጋ ሓያል ኣንቢበ ኣለኹ። ኣንቢብካዮ ትኸውን። እቶም ናይ ኣምላኽ ሰባት ይፅልዩ፣ ቃል ኣምላኽ የንብቡ፣ ንዕላል ዝኸውን የብሎምን። ኣብ ገዛና ቴሌቪዥን የለን። ጉድባይ። ቴሌቪዥን ሓንቲ ማእከለይቲ ገዚኣ ካናዳ ምስ ከድኩ ኣነ ከይፈለጥኩ ጉድባይ። መን ምሂርን መሲልኩም? ጀርመናዊ። ኣብ ገዛና ሲ ቴሌቪዥን የለን ክብል ሰሚዐ። ናይ ቴዎሎጂ መምህር እንድዩ፣ ንፉዕ ከዓ እዩ። ኣብ ኦፕሳላ ዝበሃል እዩ ዝምህር። ገሪመኒ። ወንሕና ፃዕዳ ዘዘምፅኦ በቃ፣ በቃ። እታ ዝበለፀት ሞባይል ቴሌፎን ወይ ገለ መለ ኣዲስ ኣበባ ኢኻ ትረኽባ። ወቲ፣ እቲ ሽወደናዊ፣ እቲ ኩሉ ዝመርመረ ግን ከምዚ ናተይ ሒዙ ኢኻ ትረኽቦ። እዚኣ እኳ ዝሓዝኳ ፈሊጠ እኳ እየ፣ ተረዲእኩም ዶ? ታኒካ ማኒካ ኣይፈቱን እየ። መዓት ገለ መለ ስለ ብዘይካ ምድዋል ካልእ ኣይትፈልጥን እያ እዚኣ። እንድሕር ገለ ኢልኩም ኣይትፈልጦን እየ። ቫ ትብለኩም። ቫስ። ሓንቲ ትፈልጥ እያ፣ ደንቆሮ እያ እዚኣ። ብዘይካ ምድዋል ካልእ ኣይትፈልጥ። ሰልዲ ተዘይጌርካ ተደዊልካ ከዓ ኣይትድውልን እያ። ብሕሱር ዝድውለለይ ሰብ የለን። ዓሪፈ። ዋትስኣፕ ወይ ቫይበር ገለ መለ ስለ ዝሓስረሎም ሓበሻ፣ ብልጭ ምስ በልካ ጣዕ እዩ ዘብል፣ ኣይግድሾን እዩ። ኣበይ ኣለኻ ገለ በለ። ሕጂ ብቫይበር ዝድውል የለ፣ ብዋትስኣፕ ዝድውል የለ፣ ክድውል ተኾይኑ ከዓ ሰልዲ እንድያ ትደሊ። በቃ ዓሪፈ። ትኸስቡ። ምንታይ እኳ ብተመክሮ ክምህረካ፣ ብተመክሮ ክምህረኪ። ኩሉ ኣይትረፈኒ ኢኹም። ኣብዚ ጎይታ እዩ ኣኪቡኩም ዘሎ እምበር፣ ብዙሕ ዘይተፀርበ ኣለኩም፣ ብዙሕ፣ ብዙሕ። ጎይታ እዩ ጎልቢቡኩም እምበር፣ ንስኹም ምሕረት የውርደልኩም፣ ምሕረት የውርደልኩም። ኣገልግልቲ ትወድቁ ዲኹም ኣይትበቕዑን ዶ ክፍትሸኩም እየ። ሕራይ ዶ? ሕጂ መጀመርያ ሓሙሽተ ሰርክል፣ ሕራይ፣ ሕራይ፣ ሕራይ ሰማሕዎ። መጀመርያ ወረቐት ሓዙ ኩልኻትኩም፣ ጥራዝ ሓዙ። ሓሙሽተ ሰርክል ዝሰኣሉ። ንእሽተይ ከባብ፣ ድሓር ካልኣይቲ ከባብ ብልዕሊኣ። ኮንሰንትሪክ ሰርክልስ ይበሃል ብእንግሊዝኛ። ኮንሰንትሪክ ሰርክልስ ሓሙሽተ። ሓንቲ ንእሽተይ ደቃቕ፣ ድሓር ብልዕሊኣ ከባብ፣ ድሓር ብልዕሊኣ፣ ድሓር ብልዕሊኣ። ኮንሰንትሪክ ሰርክልስ ማለት ሓሙሽተ ድስቲ፣ ስምዒ፣ ሓሙሽተ ድስቲ ክትጥርንፍዮ ደሊኺ። እታ ሓንቲ ገፋሕ እያ። እታ ሓንቲ ከዓ ካብኣ ትንእስ ትብል። እታ ሓንቲ ከዓ ካብኣ ትንእስ ትብል። ኩለን ይኣትዋልኪ ዶ? ኣብ ሓንቲ ጽቡቕ ዶ ዝጥርነፋልኪ? ከምአን ሰኣሊ። ኣብታ ማእከል ሓንቲ ነጥቢ ግበሩ። እታ ውሽጢ፣ ኣብታ ውሽጢ ማእከል። ሕጂ ንሳ የሱስ እያ። እታ ካልኣይቲ ሰርክል፣ እታ ካልኣይቲ ሰርክል ካብቶም 12 ሃዋርያት እቶም ሰለስተ እዮም። ካብቶም 12 ሃዋርያት ሰለስተ ጸሓፉላ ደሓን ክርዳእኩም። ሕራይ ዶ? እታ ነጥቢ፣ ሕራይ፣ ኣብታ ቀዳመይቲ ነጥቢ መን? ኣብታ ካልኣይቲ ንእሽተይ ሰርክል መን? እቶም ሰለስተ፣ ያዕቆብ፣ ጴጥሮስ፣ ዮሃንስ። ሕራይ፣ ብድሕሪኣ ዘላ ሰርክል እቶም ተረፉ ንበሎም ደሓን። ክንደይ? ትሽዓተ። መበል ራብዓይቲ ተኣምራት ደልዩ ዝመጽእ ህዝቢ እንታይ ይግበርዋ? ድልየት፣ እንታይ ክንብላ? ሕቶ ዘለዎ ህዝቢ ግበርዋ። ተኣምራት ደልዩ ዝመጽእ። ተኣምራቱ ምስ ረኸበ እንታይ እዩ? ገዚኡ እዩ ክኸይድ፣ ሓቀይ ዶ? ፈውሱ፣ ምንጋፍ፣ ገለ መለ ገዚኡ እዩ ዝኸይድ። እወ። እታ ዳሕረወይቲ ተኣሽሙ ግን ተቃወምቲ እያ። ተቃወምቲ፣ ተጻረርቲ። እታ መጨረሻ ሓምሸይቲ ተጻረርቲ። የሱስ ክርስቶስ 12 ሃዋርያት ነይሮሞ። ክጽሊ ከሎ ዝወስዶም ኣለዉ፣ ወይ ምዉት ከተስእ ከሎ ዝወስዶም ኣለዉ። መብዛሕትኡ ግዜ። እወ። ካብቶም ሰለስተ ከማን ዮሃንስ እዩ ዝቐረበ። ኣብ ልቡ ዝጽጋዕ። ደሓን ግን ብሰለስተ ሰሪዕናዮም ኣለና። ሕራይ ዶ? ሕጂ ምስጢሩ ንመን ይገልጸሎም መሲልኩም? ምስጢሩ ንኹሎም እቶም 12 ኣይኮነን፣ ነቶም ሰለስተ። ጴጥሮስ ምስ ገሊጹሉ ዶ? እዚስ ጋን ደምን ኣይገለጸልካን ኢልዎ ዶ? ራእይ ዮሃንስ መን ጽሒፉ? ዮሃንስ። ያዕቆብ ከኣ ተሰይፉ ብዘይ መዓልቱ። ተረዲእኩም ዶ? ብዘይ መዓልቱ ዝብል ቃል ሰሚዕኩም ዶ? ድሓር ኣብታ መጨረሻ መዓልቲ እዚኣ ከተንብብዋ ከለኹም፣ ነገልገልቲ ተዘይጸሊኹም ብዘይ መዓልቶም ክትስእንዎም ከም እትኽእሉ ኣብዚ ኣሎ። እንተ ደኣ በርቲዕካ ዘይጸሊኻ፣ እቶም እግዚኣብሔር ዝሃበካ ኣገልገልቲ ክትስእኖም ከም እትኽእል። ሕራይ። እቶም ክድሕኑ ዝግብኦም ሰባት ከማን ከይደሓኑ ክኸዱ ከም ዝኽእሉ። እግዚኣብሔር ኩሉ ዝፈልጥ፣ ደሓን ኩሉ ዝገብሮ እግዚኣብሔር ገለ ዝበሃል ትኽክል ከም ዘይኮነ ክምህረኩም እዩ። ኦኬ? ኦኬ ዶ? ስለዚ ኣብቲ ኣኼባ የሱስ እንተበጺኹም እዚኦም ኩሎም ኣለዉ። ደቀ መዛሙርቲ ኣለዉ። እዞም 12 ዝገበሮም ደቀ መዛሙርቲ እዮም ዝበሃሉ። ደሓር ህዝቢ ኣሎ። እዚ ህዝቢ እንታይ ደልዩ እዩ ዝመጽእ? ስምዑ ክነግረኩም። ቤተ ክርስቲያን ነቢይ እንተዘይብላ ስዲ እያ ትኸውን። ናይ ኣምላኽ ነቢያት እቶም ጥዑያት። ንእስራኤል፣ ስምዑ፣ ንእስራኤል ዘባላሽዋ ዝነበሩ እቶም ካህናት እዮም። ነቢያት ግን፣ ስምዑ፣ ኣብ መጽሓፍ ቅዱስ ብዘይካ ክልተ ነቢያት ደሓን ዝተረፉ ክልተ ሰለስተ ኮኑ እምበር ኩሎም ሞይቶም እዮም። ዋይ፣ ሰብ መግናሕቲ ይፈቱ፣ ሰብ ዝቆጥዖ ይፈቱ። ኩሎም ነቢያት ደቂ እስራኤል ብሕማቕ እዮም ሞይቶም። ገሊኦም ብዳርባ እምኒ፣ ገሊኦም ብመጋዝ፣ ገሊኦም ብገሌ። ዋይ፣ ምኽንያቱ ኣብዛ ግንባርካ እዮም ዝዛረቡ። ቤተ ክርስቲያን እንታይ እንተዘይብላ እያ ትባላሾ? ነቢያት። ናይ መኣስ ነቢያት? ናይ ኣምላኽ ነቢያት፣ ናይ ክርስቶስ። ነቢይ እንታይ ዝገብር ስለ ዝኾነ? ናይ ነቢይ ስራሕ ክልተ እዩ ዝገበሩ። ጸሓፍዎ። ትፈልጥዎ ትኾኑ፣ ትፈልጥዎን። ፎርቴሊንግ፣ እንግሊዝ ዘይትፈልጡ ኣዕለይ ከጽሕፈኩም እየ። እዋናዊ መልእኽቲ ማለት እዩ ትርጉሙ። ፎርቴል፣ FOR፣ ኢላ ታዲያ ኣይፈለጥኩን። ፎር፣ TELL፣ ፎርቴል። ኢ ትህልዋ ትኸውን እያ፣ መንጎ ኣይትህልዋን፣ መርምርዋ ደሓን። ፎር፣ FOR፣ ብሓንሳእ፣ ፎርቴል፣ ብሓንሳእ እያ ግን። እታ ካልኣይቲ ፎርስቴል፣ FORTH፣ ቴል ከኣ ከም ዘላታ፣ ፎርስ፣ TH ጥራይ እያ ትፈላልያ። ፎርስቴል፣ ፎርቴል። ፎርቴል ማለት እንታይ ማለት እዩ? እዋናዊ፣ ብራቮ፣ ንፉዕ። እዋናዊ መልእኽቲ፣ ሕጂ ዘላቶ እታ ቤተ ክርስቲያን ወዲቓ እንተልያ፣ ብሓጢኣት እንተልያ፣ ገለ መለ ይግለጸሎም፣ ምሽ? ኣብ ማእከልኩም ሓጢኣት ኣሎ እዩ ዝብል። ሓደ ግዜ ክዝምሩ ኮንፈረንስ ተዳልዩ፣ ሓደ ሓደ ነቢይ መጺኡ፣ ኣብ መዘምራን ርኽሰት ሓጢኣት እርኢ ኣለኹ ይብለኩም ኣሎ እግዚኣብሔር፣ ተነስሑ ኢልዎም፣ ኮንፈረንስ ካንስል ኮይኑ። ካንስል። ፎርስቴል ከኣ ንመጻኢ። ዝበዝሕ ስርሖም ግን ንመጻኢ ኣይኮነን፣ ንእዋኑ እዩ። ብፍላይ ቤተ ክርስቲያን ኣብ ዝወደቐትሉ ዝተስኡ በዓል ኤርምያስ መከራ ጸጊቦም። ኣብ ዘይትምለሰሉ ደረጃ ስለ ዝበጽሐት ሓደ እኳ ዝሰምዐ የለን። 23 ዓመት ተነብዩ፣ ሰሚዕኩም ዶ? ዝሰምዕ ተሳኢኑ። ናብዚ ከምዚ ኣይለኣኽኩም እግዚኣብሔር። ናብ ዝተበላሸወ ሕብረተሰብ፣ እግዚኣብሔር በዓል ዕዳ ከይከውን ኢሉ ዝልእከካ ጥራይ። ከተስልጥ ኢሉ ዘይኮነስ፣ በዓል ዕዳ ካብ ዝኸፍእ እንታይ ኣሎ? ሓቀይ ዶ? ክልተ ስራሕ ኣለዎ ነቢ። እንታይ እንታይ? እዋናውን ንመጻኢ። ንፈቲ። ንመጻኢ ከምዚ ክኸውን እዩ። ካብቲ ትንቢት፣ ካብቲ እዋናዊ ዘሎ ዝተላዕለ ኢኻ ዝንበ። ካብቲ ሽዑ ዘሎ ኩነታት፣ ዘሎ ህልዋት፣ እንተ ንኽጥፍኣት ክንበየሎም፣ እንተ እግዚኣብሔር ክመልሶም እዩ ዝዛረብ። ካብቲ እዋናዊ ተበጊሱ። ስለዚ ነቢ ክዛረበኩም ትጽበዩ እንተ ደኣ ኾንኩም፣ ከመይ ከም ዘለኹም ተጋጊኹም ኣለኹም። ነቢሲ እቲ ዘለኹም ሃለዋት ውጽኢት እዩ ዝነግረኩም። ስለዚ ኣነ መንገደይ ዘይጥዑይ እንተ ነይሩስ፣ እንታይ ፍረ ከም ዝገጥመንስ ባዕለይ ክፈልጥ ኣለኒ። ይፈልጥ ኣለኹ፣ እታ ሰብኣይ ክብሎ ክእል እየ ኣነ። ነቢሲ ኮንፈርሜሽን እምበር ሓደ ዓቢ ነገር ኣይኮነን። ደድሕሪ ነቢ ኣይከይድን እየ ኣነ። ቀደም ቆልዓ ከለኹ ከማኹም ነቢያት ፈቱ ነይረ። በይብ እንድየ ነይረ። ይጽሕፎ ነይረ፣ ሓንቲ መጽሓፍ ቅዱስ ነይራ፣ ክስቶ ከምዚ ተነቢለይ፣ ክስቶ ከምዚ ተነቢለይ፣ ክስቶ፣ ክስቶ ክብል እየ ዝውዕል። ሕጂ ነቢ ኣይግድሸኒ፣ ገለ ይግድሸኒ። እቲ ሓቀኛ ነቢ ይመልሰካ እምበር ኣይጥብጥበካን። ጽቡቕ የለኻን። ከምዚ ተገበርካ ከምዚ ይብለካ ኣሎ እግዚኣብሔር። ኣብ ሓዳርካ ጽቡቕ ኣይርእን ኣለኹ። ይመልሰካ። ምስ እግዚኣብሔር እዩ ዘቃርበካ። ንእግዚኣብሔር ክትፈርህ እዩ ዝገብረካ። ስዲ ኣይኮነን ዝሰደካ። ሰሚዕኩም ዶ ብሩኻት? ተረዲእኩም ዶ? ተረዲእኩም ዶ? እግዚኣብሔር ተመስገን ይኹን። ነቢያት ግን ይንዓቕ እየ ማለት ከይመስለካ። ኣይንዓቕን እየ። ስለዚ ካብ ነቢያት ዝዓቢ በሉ። እዚ ኣለኒ። ነቢ ግን ኣየድልን ኣይበልኩን ኣሎ። እምበኣር እዞም ሓሙሽተ ሰርክልስ ኣብ ጉባኤ የሱስ ኣለዉ። ንስኻትኩም ሕጂ ኣበይ ምተሰራዕኩም እያ ተቐዳመይቲ። ኣብ ተኣምራት ደልዮም ዝመጹ ዲኹም? ኣብቶም ደቀ መዛሙርቲ ክትኮኑ ኣብቲ ናይ ክርስቶስ ሰርክል? ካብቶም ሰርክል ንሰርክሉ ከኣስ ናብ ውሻጠ ምኣተኹም ዶ ናብቶም ናይ ሰለስተ ቅርብ ክትብሉ? ምዕራፍ 5 በሉ ክሳዕ 7 ማቴዎስ ንደቀ መዛሙርቲ ይጸውዕዎም። ህዝቢ ኣሎ። ምዕራፍ 4 እስከ በሉ። መዓት ዘይበሃል ህዝቢ ክፍወስ መጺኡ ኣሎ። ምዕራፍ 5 ግን ሰብ ይመቒልዎ። እዚኣ ዝፍለጥዋ። ምዕራፍ 5 ሰብ ይመቒልዎ። ነቶም ደቀ መዛሙርቲ ጸውዖም፣ ናብኡ ድማ ቀረቡ። ከምዚ ኢሉ ድማ ድመሃሮም፣ ዘቕርበካ እግዚኣብሔር ካብቲ ህዝቢ ፍልይ ዝበለ ክገብረካ። ፈውሲ ደልዩ ዝመጸ ቃል ኣምላኽ ኣይገድሾን። ነቲ ሰብ ጸሪብካ ንኻልኦት ክጠቅም ክትገብሮ እንተ ደኣ ኾንካ ግና፣ ሕድሪ እንድዩ። ንጢሞቴዎስ እንታይ ኢልዎ? ነቶም እሙናት ድማ ክምህሩ ዝኽእሉ እሙናት ሕድሪ ሃቦም፣ እቲ ኣነ ዝመሃርኩኻ ኢልዎም እንዲ። ሕጂ የሱስ ክርስቶስ ሕድሪ ዘረክቦም ሰባት እዩ ከጥሪ ደልዩ ዘሎ። ክኸይድ እዩ። ፈልጥ ኣሎ። ስለዚ ነቶም ደቀ መዛሙርቲ ናብኡ ቀሪቡ ካብ ምዕራፍ 5 እስከ በሉ ክሳዕ 7 ማቴዎስ ንደቀ መዛሙርቲ ነጊሩ። ስለዚ ካብ ሓምሻይ ምዕራፍ ክሳዕ ሻውዓይ ምዕራፍ ሰሚዕኩም ዶ? ኩሉ እንታይ እዩ? ንደቀ መዛሙርቲ። ድሕሪ ምዕራፍ 8 ግን እቶም ኣብ ታሕቲ ዝጸንሑ ህዝቢ ኣብኡ ጸኒሖሞ። ስለምንታይ ንሳቶም እውን ኣርሒቖም እኮ ሰምዑ ኣለዉ። ሰምዑ እኮ እዮም ምስማዕ። ግን እቲኦም ቅርብ ክብሉ ደልይዎም ኣሎ። ሞር ሪስፖንሲቢሊቲ። እሞ ንስኹም ሓላፍነት ክትስከሙ ኣገልገልቲ ኢኹም ማለት ድዩ? ሓላፍነት ክትስከሙ መጺኹም ማለት ድዩ? ኣርዑት እንታይ ኢሉ ሆሴዕ ስምዑ። ኤፍሬም ኢሉ መኼዳ ዘይለመደት ኣርሒ እዩ ዝመስል ኢሉ። ሕጂ በቲ ጽቡቕ ክሳዳ ሓለፍኩ ኢሉ። መኼዳ ትፈልጡ ዲኹም? መኼዳ ትፈልጡ ዶ? መኼዳ ማለት ዓውዲ እኽሊ ተኣሽሙ። ሕጂ ኣብዚ ኸይድ ብዕራይ ኣይትእሰር ድዩ ዝብል? ኣብ ዓድና ግን ይእሰር እዩ። ሓቀይ ዶ? ስለዚ ዓመፅ ድዩ ዓመፅ? ስለዚ ክንዕምፅ ኢና ንውዕል ማለት እዩ። እናሰርሐ ከሎስ ትኸልኦ። ስለዚ ግፍዐኛ እዩ ናይ ዓድና ሓረስታይ ማለት እዩ። ኣንጻር ቃል ኣምላኽ ክኸይድ ማለት እዩ። ንመንፈሳዊ ተጠቒሙላ ዶ ጳውሎስ? ነቲ ገልጋሊ ገለ ናይ መንፈስ ዘርኢ ኢልካ ናይ ስጋ ምሃብሲ፣ ኣነ ንዓይ ኮንኩን ዝብለኩም ዘለኹ፣ ንገልጋሊ፣ ጀነራል ኣገልጋሊ። መብዛሕትኡ ሰብ ቆሮንጦስ ገንዘብ ኣይወስድን ነይሩ ጳውሎስ። ስለምንታይ መሲልኩም? ሰብ ቆሮንጦስ ሕሱማት፣ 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 ሕሱማት። ከም ሰብ ቆሮንጦስ ዝሓስም ሰብ የለን። ክንዲዚኣ ከይወሰደ ኸይዱ። ቴንዳ እናሰፈየ ጳውሎስ፣ ዋይ፣ ሓመይቲ ስለ ዝኾኑ። ሕማቓት ህዝቢ እዮም። ዳንጀረስ ህዝቢ እዮም። ንመንፈሳዊ ተጠቒሙላ ኣሎ እየ ዝብል ዘለኹ ኣነ ሕጂ። ሕጂ ናባኻ ክመጽእ እየ። ስለዚ እንታይ ከም ዝገጥመካስ ቁሩብ እናፈራህካ ጽናሕ ማለት እየ። ኤፍሬም፣ ሆሴዕ ምዕራፍ 10 እስከ በሉ። ኤፍሬም መኼዳ ዝነበረት ኣርሒ ይመስል። ሕጂ መኼዳ እንዲ ዝኸይድ ዘሎ ዓውዲ ኣሎ ኣብዚ። ሕጂ ደስ እዩ ዝብሎ። ሕጂ ይኸይድ፣ ደሓር ኣብቲ ሳዕሪ ኣሎ፣ እቲ እኽሊ ኣለዎ፣ ገለ መጭ እዩ ዘብል፣ ደስ እዩ ዝብሎ። ይበልዕ፣ ኣብዚ ኸይድ ብዕራይ ኣይትእሰር እንዲ ይበልዕ፣ በቃ ደስ እዩ ዝብሎ። ኮለል ክብል ከሎ ኸ ደስ እዩ ዝብሎ። ኣይ፣ መዓስ እያ እታ ዓውዲ ትመጽእ ገለ እዩ ዝብል። ደሓር እታ ጥቕሲ እንታይ ትብል? ኤፍሬም መኼዳ ዝለመደት ኣርሒ ይመስል፣ ኣነ ግና በቲ ጽቡቕ ክሳዳ ሓለፍኩ። እታ ሕጂ ክሳዱ ሓለፍኩ ክትከውን ነይርዋ። ኣብቲ ትግርኛ ግን ክሳዳ እዩ ትብል። ክሳዱ ሓለፍኩ። ርእይ እንተበሎሲ ኣርዑት ዘይተሰከመ ስቡሕ በለ፣ ጠጠው ኣይበለን። ዕረፍቲ ክትረኽቡ ኢኹም ትብል ከኣ ካልኣይቲ ኣላታ። ኣቱም ኩልኹም ጸዕሩ ጸር ዝኸበደኩምን ኣነ ከዕርፈኩም ናባይ ንዑ። ብሓጢኣት፣ ብዓለም፣ ብሕጊ ጾር ዝበዝሓኩም ኣነ ዕረፍቲ ኮይነ መጺአ ኣለኹ ኢሉ። ደሓር ኣነ ልበይ ለዋህ እዩ፣ ልበይ ትሑት እዩ፣ ኣርዑተይ ከኣ ፈኲስ እዩ። ስለዚ ኣርዑተይ ጽሩ፣ ካባይ እውን ተምሃሩ፣ ሽዑ ንነፍስኹም ዕረፍቲ ክትረኽቡ ኢኹም እያ ትብል። ክንደይ ዕረፍቲ? ንፉዕ። ክንደይ ግዜ ዕረፍቲ ኣላታ ማቴዎስ 11 ካብ 28 ክሳዕ 30? ክልተ። ቅድም ኣብ ዓለም፣ ኣብ ሓጢኣት፣ ኣብ ሕጊ፣ ሕጊ ኸዓ ጾር እዩ። ትጸንሕ እሞ ዕረፍቲ ትስእን። መጀመርያ ኣምላኽ ሰላም ይህበካ፣ ክርስቶስ። ሰሚዕኩም ዶ? ናብ ጎይታ ምስ መጻኹም ክትዓርፉ ኣለኩም። ምስ ዓረፍኩም ሽዑ እግዚኣብሔር ሱቕ ኣይብልን እዩ። ናብቲ ናይ ፍቓዱ ምእታው ይምህረኩም። ፍቓዱ እንተዘይጌርኩም ሽዑ ዋላ ክርስትያን ኩኑ ኣይትዓርፉን ኢኹም። እታ ቀዳመይቲ ዕረፍቲ ትረኽቧ ምሽ? ሰሚዕኪ ዶ ብርኽቲ? እታ ቀዳመይቲ ዕረፍቲ ካብ ብሓጢኣት፣ ብሸይጣን፣ ብመርገም፣ ብገለመለ፣ ብኹሉ፣ ብሕጊ፣ ብሉይ ኪዳን እዩ ዝምህር ዘሎ የሱስ። ዕረፍቲ ምስ ትስእኑ ምሽ ናብ ጎይታ ምስ መጻኹም ከም ሰንበት ኮይኑ የዕርፈኩም። ክርስቶስ ሰንበትና እዩ። እታ ካልኣይቲ ግን ናብ ጎይታ ምስ መጻኹም ብፍቓድኩም እንድሕር ትኸዱ ኾንኩም ናብ ዘይዕረፍቲ ኢኹም ትኣትዉ። That's why ክርስትያን ኣይዓርፍን ዋላ ጎይታ ምስ መጸ ኣብ ፍቓዱ ተዘይኣትዩ። ንነፍስኹም ዕረፍቲ ክትረኽቡ ካባይ ተምሃሩ፣ ኣብ ፍቓድ ጎይታ እተዉ። ስለዚ ኣርዑት ክልተ እዩ ዝሕዝ። ሓቀይ ዶ? ኣርዑተይ ፈኲስ ኢሉ፣ ጾረይ ከኣ ቀሊል እንተ ደኣ ኢሉ፣ ናብ ምንታይ ትኣቱ ማለት እዩ? ጎይታ እንታይ ምስ ኣዕረፈካስ ናበይ እቶ ብለካ ኣሎ? ናብ ኣርዑት። ኣብ ኣርዑት ምስ ኣቶኻ ኣርዑት ክንደይ እዩ ዝሕዝ? ንፍዕቲ። ስለዚ የሱስ ኣካይዳ የሱስ ትኸይድ። ሕጂ ሓድሽ እንዲኻ ዘለኻ ዝራብዕ። ሕጂ ዝራብዕ ኢኻ፣ ተስታይ ኣይኮንካን። የሱስ ተስታይ እዩ። ተስታይ ዝተቐጥቀጠ፣ ኣቦኡ ዝቐጥቀጦ ስርዓት ዘለዎ ተስታይ እዩ። ተስታ እዩ ዝበሃል። ሕጂ ኣካይዳ ፈልጦ እዩ ጽቡቕ ገይሩ። ንስኻ ኸዓ ሓድሽ ኣብዚ ተሰሪዕካ ኣለኻ። ሓንሳእ ትቕድም። ነቲ ተስታይ ትጎድኦ። ብዕራይ ትፈልጡን ኢኹም እምበር፣ እቲ ተስታይ ይጉዳእ። ሓንሳእ ቅድሚት ይኸይድ። ደሓር ጫው ሸጥ ኣብሎ እቲ ብዕራይ፣ እቲ ታእሽሙ ኸዓ፣ እቲ ሓረስታይ። ደሓር ይኹሪ። እቲ ለሚዱ እዩ። ፔስ ይፈልጦ እዩ፣ ኩሉ እዩ ዝፈልጦ። መሊሹ ኸዓ ድሕር ይጎቶ። ኣቑስል የብሎ ነቲ ተስታይ። ስለ ዘይተማሃረ። ምስ ጸረየ ግን ክልቲኦም ኣካይዶም ሓደ ኸውን። ሽዑ የዕርፍ። ኣበይ ኣትዩ ኣሎ እቲ ዝራብዕ? ኣብቲ ናይ ተስታይ ፍቓድ። ስለዚ ናብ ጎይታ ናብ ኣርዑት ምስ ኣተኹም ብመንገድኹም ሓንሳእ ምርዳእ ኣብየኩም ሓንሳእ ትቆስሉ። ሽዑ ግን ጎይታ ዕጉስ ስለ ዝኾነ ቀስ ብቐስ ምሕራስ የላምደካ። ስለዚ ናይ ሕርሻ ዘይትፈልጡ ኮንኩም እምበር ክትሓርስ ከለኻ ተስታይ ድዩ ዝውጋእ ማሕረሻ ወይስ ዝራብዕ? ዝራብዕ እዩ። ሓንሳእ ክድሕር ሓንሳእ ገለ ይውጋእ። 10 ግዜ እዩ ዝውጋእ። ስበት ሒዙ ክትከይድ ከለኻ። ስለዚ are you ready ክሳድኩም ክትቡ? ደቀ መዝሙር ማለት ኣብ ክሳድ ኣርዑት ናይ ክርስቶስ ዝኣተወ ማለት እዩ። ክትእሰር ፍቓደኛ ኢኻ? ፍቓድ የብሉን። ሕጂ ተኣሲሩ እዩ በዚ ኣሎ። ትፈልጦ ዲኻ እዚ ናውቲ ናይ ብዕራይ? ኣብዚ ትእሰር ኢኻ። ኣሎ መእሰሪ። ኣብዚ ኸዓ ኣርዑት ኣሎ። ፔስ ከዓ ክትሕሉ ኣለካ፣ ባላንስ። ስለዚ ንስኹም ኣገልገልቲ ክትኮኑ ደሊኹም ኣለኹም ሲ ኣብ ኣርዑት ክትኣትዉ ትደልዩ? ሰብሓ ክሳድ ዝሓዝኩም መብዛሕትኹም ሽማግለ ክትኮኑ ትደልዩ፣ ገለ ዲያቆን ክትኮኑ ትደልዩ፣ መዘምራን ክትኮኑ ትደልዩ፣ ግን ዘይተቐጽዐ ህይወት ዘለኩም። You have to be disciplined። መብዛሕትኹም ከዓ እቶም ኣገልገልትኹም ይፈርሆም ይኾኑ። ኣነ ይፈርሃኩም። የባረክ እንድሕር ስርዓት ዘይብልኪ። የባረክ ኣብለካ ኣለኹ። ሰሚዕኩም ዶ? ምኽንያቱ ኣብነት ክትከውን ኢኻ ኣገልጋሊ ትኸውን ዘለኻ፣ ሓቀይ ድዩ? ኣብነት ዘይትኸውን ተኾንካ ትዕንቅፍ። መዘምራን ዶ ርአ ወላ ኮፍ ኢሉ ኣብ ኣባልነት ዝሰምዕ ቃል ኣምላኽ? ዲያቆን ዶ ዝያዳ ርአ ዋላስ ኣብ ቸርች ዝመጽእ ምእመን? ሽማግለ ተኾንካ ከዓ ዝገደደ። ስለምንታይ ንግስቲ ዋሽቲ እምቢ ምስ በለሲ ኣብቲ ጽሑፍ ናይ ኣስቴር ስማዕ ቢግ ፊገር ስለ ዝኾነ እዛ ሰበይቲ እዚኣ ናብ ገዛ ምስ ከድና ኣንስትና ኩለን እምቢ ክብላና እየን። ዋይ ቢግ ፊገር። ሓደ መዓልቲ እንዳ ጆርጅ ቡሽ እቲ ወዱ ዘይኮነስ ተቐዳማይ፣ እቲ ካልኣይ ይመስለኒ፣ እቲ ካልኣይ ብሮኮሊ ኣይፈቱን እዩ እቲ ሰብኣይ። ብሮኮሊ ትፈልጥዎ ዲኹም? እዚ ትማሊ ዘብላዕኩምና እቲ እንታይ ትብሎ ንስኹም? ብሮኮሊ። ከምኡ ይፈቱን እዩ። መብዛሕትኦም ቆልዑ ናይ ኣሜሪካ ሲ ብሮኮሊ ንደሊ ኢና። ፊገር ሲ ደልዩ። ጆን ወደይ ሲ ኣይፈልጦምን እዩ። ማስቲካ ዓድግ ነይሩ ኣብቲ ኤርትራ ሲ። ኣብቲ ንእሽተይ ፍሪጅ ነይራትና። ሕጂ ናይቶም ማስቲካ ናይቶም ኩዕሶ ኣብኡ ስእሊ ጸንሖ እንድዩ ኣብቲ ናይ ፍሪጅ ጠቂዕዋ። ሕጂ ጸሎት ትብሎ ጸልየና ትብሎ ኣብቲ ፕሮግራም ናይ ስድራ ቤት። ማራዶና ባርኮ፣ ማሕሙድ ገለ በለ ባርኮ እዩ ዝብል። እሶም ድዮም ማራዶና እዮም ነይሮም በዓል እሱ። ሕጂ እቶም ጠቅዖም እሱ ይፈልጥ እዩ ቆልዓ እንድዩ። ጸሎት ግበር ተልካ ንጆን ወደይ ንማራዶና ባርኮ መሓመድ ገለ ዝበሃል ከዓ ነይሩ ፍሉጥ። ዋይ ፊገር ናቱ ንሳቶም እዩ። ኣብ ላዕሊ ብርኽ እንተ ደኣ ኢልካ ኣብነት ክትከውን ኣለካ። ሰብ ምዕንቃፍ ሕማቕ እዩ። ኣገልግሎት ትደልዩ ከም ድላይኩም ከዓ ክትኮኑ ትደልዩ እንተኾንኩም ካብ ብሕጂ ግደፉ። ስቶፕ ኢት። ሓላፍነቱ ከቢድ ስለ ዝኾነ፣ ክትጽመዱ ስለ ዝኾነ። ስለዚ ሰቢሑ ዘሎ ክሳድካ ኣርዑት ኣትወሉ ይብለካ ኣሎ። ኣነ ግዜያዊ ነቢ ከም ዝኾነ ብዙሓት ሰባት እዮም ዝዛረቡ። ግዜያዊ ነቢ ኣነ ናይ መጻኢ ይፈልጥ እየ፣ ግዜያዊ ነቢ እየ። ግን ዝወዓልኮ ተዛሪብካ ብኣይ መሲልካ ገለ መለ ዋ ከመይ ጌርካ ናባይ ትጥምት ኣለኻ እዮም ዝብሉኒ። ኣነ ካብቶም ጽሩያት ኣእዱግ ሪፍ ዝበሃሉ ኣለዉ ኣብ በዚ መታሕት ኢትዮጵያ፣ በዛ ኤርትራ። ጽሩያት እቶም ኣእዱግ ከምዚ ጉልብዝ ዝበሉ እዮም፣ ሪፍ እዮም ዝበሃሉ ኢሎም። እሞ ንኹልካ ሪፍ፣ ጽቡቕ ሪፍ ኣድጊ ናይ መታሕት። ብዛዕባኻ እዛረብ ኣለኹ። ብኣድጊ ዝዛረብ ድዩ እግዚኣብሔር? ብኣድጊ ከም ዝዛረብ ኣንቢብኪ ዶ ብርኽቲ? ወይ ይዛረብ እዩ ብኣድጊ። ብኣድጊ ዝዛረብ እዩ። እምበኣር ናብ ሓላፍነት ምእታው እዩ። ደቀ መዝሙር ክትኮኑ እንተደሊኹም ናብታ ኢነር ሰርክል ክትኣትዉሲ ወደ መዝሙር። ወደ መዝሙር ዝብል ቃል በሉ ሕጂ። ብእንግሊዝኛ ወይ ብግሪክ ዲሳይፕል ካብ ዝብል ይመጽእ። ዲሳይፕልሺፕ፣ ዲሲፕሊን። ዲሳይፕል ማለት ዲሲፕሊን ካብ ዝብል ቃል ዝመጸ እዩ። እምበኣር ዲሳይፕል ናይ ክርስቶስ ክትኮኑ፣ ደቀ መዝሙር ክትኮኑ ዲሲፕሊን ዘለኩም ኩኑ። ዲሲፕሊን ኣብ ኣከዳድናኹም፣ ዲሲፕሊን ኣብ ኣቀራርባኹም፣ ዲሲፕሊን ኣብ ኮፍ ኣበሃህላኹም፣ ዲሲፕሊን ኣብ ኣእምሮኹም ዲሲፕሊን። መዘምራን ኮይንክን ድሕሪ ቅለት ዘለዎ ክዳውንቲ ተኸዲንኩም ከኣ ስቶፕ ኢት፣ ፊኒሽ። ኣከዳድናኹም እሩም ይኹን። Have discipline in your clothing. ኣብ ሰዓታትኩም ዲሲፕሊን። ከም ድላይኩም ኣይትኹን። ብዘበልኩም ኣቢልኩም ሰዓትኩም ሓሉ። ዲሲፕሊን። ኣብ ከብድኹም ዲሲፕሊን ኣለኹም። ድላይኩም ኣይትብሉ። ሃቭ ዲሲፕሊን። ዲሲፕሊን ናይ ጸሎት ግዜን ዲሲፕሊን ናይ ቃል ኣምላኽ ግዜን ይሃለኹም። እንድሕር ኣብቲ መንፈሳዊ ህይወትኩም ዲሲፕሊን ዘይብሉ ኣሊኩም ኩልኻትኩም ናይ ጸሎት ግዜኹም ሕጂ ከዋርደኩም ኣይደልን። ዲሲፕሊን ናይ ምንባብ፣ ዲሲፕሊን ናይ ምጽላይ፣ ሰዓታትካ ሓሊኻ ናይ ምጽላይ ተዘይብልኩም ኣንፊት፣ ኣንፊት፣ ኣር ኣንፊት ኣገልገልቲ ንምዃን ኣንፊት ተወዲኡ። You are unfit. ክሓተካ ሚካኤል፣ ወደ መዝሙር ዝብል ቃል ካበይ መጺኡ? እንታይ ማለት እዩ ብእንግሊዝ ቅድም? ዲሳይፕል። ዲሳይፕል ዝብል ቃል ካበይ መጺኡ? ኖ፣ ኖ፣ ካብ ዲሲፕሊን። ንኹሎም ደቀ መዛሙርተይ ግበርዎም፣ እናጥመቕኩም ብስመ ኣቦን ወድን ደቀ መዛሙርተይ ግበሩ። ዲሲፕሊንድ ማለት እዩ። Are you disciplined? ነፍስኹም ሕተትዋ። ዲሲፕሊን ኣለኩም? እሩማት ዲኹም? እርምቲ ዲኺ? ኩሉ ዲሲፕሊን ይሃለኹም። ዲሲፕሊን፣ ንነፍስኻ ኣምልኾ ልምዳ ዝብል ኣንቢብኩም ትፈልጡ? ኣምልኾ ልምዳ። ኣልምዳ ዝብል ቃል ሰሚዕኩም ኣለኹም? ስለዚ ብምልማድ እዩ ዝመጽእ። ኣይቅጻዕን እዩ ነፍስና፣ ባዕሉ ይቅጻዕ እዩ። ምብላዕሲ፣ ምብላዕ ትፈቱ እንተኾንካሲ፣ ሰብ መጺኡ ክሳዕ ዝገንሓካ ትነብር ተኾንካ ከቢድ እዩ። ዲሲፕሊን ከትሕዛ እየ እንተልኩም ግን ዘይብላዕ ትገድፍዎ፣ ዘርጉድ ትገድፍዎ፣ ዝመጸልኩም ትበልዑ ትሰትዩ እንድሕር ኮይንኩም ኣንዲሲፕሊን። ሰሚዕኩም ዶ? ስቕ ኢልኩም ትድቅሱ እንተኾንኩም ኣንዲሲፕሊን። ስለምንታይ ደኣ እሞ ስራሕኩም ደርገፍገፍ ኢልኩም ትኸዱ? ሰዓት እንድሕር ኣኺላ እኮ ኣይግድሸኩምን እዩ። ወረ ጭር ትመልእዋ፣ ሓቀይ ዶ? ዋና ስለ ዘለዎ። ክርስትያን ኮይኑ ግን ኣምላኹ ፈሪሁ ባዕሉ ዲሲፕሊን ዘትሕዝ ግን ለባም። ኣብዚ ዝረኣይ ዲሲፕሊን ዘትሕዘኩም። ኣብ ስራሕኩም ከም ድላይካ ኣይኮንካ። ዶንጊኻ ትፈልጥ ዶ? ኣብ ስራሕካ? እሞ ዘይረአ ጎይታ ኮይኑኩም ድዩ ደኣ እሞ ዲሲፕሊን ዘይትሕዙ? ዋና ዘይብልኩም? ወይ ኣገልጋሊኹም ስጋዕ ዝቐጽዓኩም ትኾኑ? ዋይ ባዕልኹም ዲሲፕሊን ዘይትሕዙ? ናተይ ክነግረኩም ግዜ ከመይ ገይረ ከም ዝተኣረምኩ። መጀመርያ መንፈስ ኣሎ ዘደንጉ። ኣብ ዓሌትና ሕጂ ዘደንጉ መንፈስ ኣሎ። ጥራይ ምድንጓይ ከም ባህሪ ዘይኮነሲ ዘደንጉየካ። ዘደንጉ ስፒሪት ኣሎ። ዘይትፈልጥዎ መናፍስቲ ብዙሓት ስለ ዝኾኑ። ዘደንጉ መንፈስ እንታይ እዩ ዝገብር? ክትድንጉ ይገብረካ። ስቕ ኢልካ ክትድንጉ። ምስ ደንጉኻ ክትህወኽ ይገብረካ። ምስ ተሃወኽካ ሓደጋ ከተምጽእ ይገብረካ። ዳንጀረስ ስፒሪት እዩ። ናይ ምድንጓይ መንፈስ እዩ። እንታይ ይገብር መሲልኩም? ብገለ ገይሩ ከም ዕጢጥ የብላ ነታ ኩነታትካ። ከም ገለ ጌርካ ትድንጉ። መንፈስ ክህልወኩም ይኽእል እዩ ገሊኡ። መርገም፣ መርገም እዩ። ሕጂ እዚ መንፈስ እዚ እንታይ እዩ ዝገብረካ? ክትዳናጎ እዩ ዝገብረካ። ምስ ተዳናጎኻ ከተርክብ ኣለካ፣ ሓቀይ ዶ? ስለዚ ማኪና እንተኾይኑ፣ ስለዚ ትራፊክ ክረኽበካ እዩ፣ ሓደጋ ክረኽበካ እዩ። ኢሞሽናል ኢኻ ዘለኻ፣ ኣንስቴብል ኢኻ፣ ኖርማል ኣይኮንካን፣ ኣብ ኢሞሽን ኢኻ ትኣቱ። ሕጂ ብኸምኡ ገይሩ ህይወትካ ክትጠፍእ ዝገብር ስፒሪት እዩ። ኣብ መጨረሻ ንግዚኡ ንጓሂ እዩ ምሽ ቅፅዓት። ዋላ ንዓይ ገኒሕካንሲ ይምህረካ ምሽ ኣለኹ፣ ክኹሪ እየ ምስ ገናሕካ። ምኽንያቱ ክንየው ፅሑፍ ክኸውን ኣይክእልን። እቲ ቅፅዓት ንግዚኡ ንጓሂ እዩ። ነቶም ዝለመድዎ ግና እያ ትብል። ሽዑ ክትለምድ ኣለካ። ዝለመዱ ክርስትያናት እንተ ደኣ ገኒሕካዮም፣ እቲ ቀዳማይ ከም ጥቕሞም ስለ ዝፈልጡ፣ ደሓን ይዝለፈኒ ዘይትርኢ እዩ፣ ይፅፍዓኒ ለውሃት እዮም ዝብሉ። ምስ ለመድዎ ከምኡ እዮም ዝኾኑ። ክጠቕሞም ስለ ዝረኣዩ። ብኸምኡ ኢኻ ተላመድ። ወይ ቀፂዑካ፣ ወይ እግዚኣብሔር ኣእምሮ ሂቡካ፣ ዲሲፕሊን ነብስኻ ኣምልኾ ተልምዶ። ወደ መዝሙር ምዃን ቀሊል ኣይኮነን። ወደ መዝሙር ዝብል ቃል ካበይ መፂኡ? ዲሳይፕል ዝብል ቃል ካበይ መፂኡ? ንፉዕ። ዲሲፕሊን ከዓ ንከልቢ ዲሲፕሊን ተትሕዞ። ከልቢ ጀርመን ርኢኹም ዶ ዲሲፕሊን ዘለዎ? ኩሉ። ኩሉ ፍጥረት እዩ ዲሲፕሊን ዝሕዝ። ዋላ ንበቕሊ፣ ዋላ ንፈረስ ዲሲፕሊን ተትሕዞ ትእርሞ። ሰብ ጥራይ እዩ ዘይሰምዕ። ስለምንታይ መሲልኩም? ስምዑ። ሰብ ልክዕ ከም እንስሳ እዩ። ተቐፂዑ እዩ ሰብ ዝኸውን። መቕፃዕቲ ንቆልዓ ካብ ዕሽነት የፅርዮ እሞ ከይቀፃዕካ ኣይትግደፎ። እልፊ ስዲ ወዲ ስዲ ዘዕብዩ ዘለዉ፣ እቲ መንግስቲ ስለ ዝከላኸለሎም ቆልዑ ብዛ ዓዲ ኣይተቕፃዕ ስለ ዝበሉ፣ ስዲ ወዲ ስዲ። ብፍላይ ኣብ ሽወደን፣ እዞም ዓዲ እኮ ሓሽኾም። ሓደ ካብ ዓዲ ጥልያን መፅዩ፣ ኣብ ዓዱ ዘሎ መሲልዎ ቀፂዖሞሲ፣ ወዲ ጥልያን እኳ እዩ። ንወዱ ቀፂዕዎ ኢሎም ኣብ ጥልያን ከሲሶም፣ ኣሲሮም፣ ኣኽፊሎም። ዘይቀፅዕ ወለዶ ሕጂ። ካልኣይ ጢሞቴዎስ ምዕራፍ 3 በዚ ምኽንያት እዩ ዝፍጸም። በቲ ዳሕራይ ዘመን ሰባት ፈተውቲ ርእሶም ክኾኑ እዮም፣ ፈተውቲ ገንዘብ፣ ተጃሃርቲ፣ ንወለዶም ዘይእዘዙ፣ ዘየማስዉ፣ ሕሱማት ክኾኑ እዮም ዝብለካ ስለ ዘይቀፂዖም ካብቲ ሓደ። ሰሚዕኩም ዶ? እንተ ተቐፂዕካ እሩም ኢኻ ትኸውን። እዞም ዓድሲ ከማና ሰብ እዮም እስከ በል። እዞም ዓድሲ ከማና ሰብ እዮም። ሕጊ ኣብ ርእሲ ሕጊ ዘተግብሮ ስለ ዝኾነ። ሕጊ እዩ ዝዓበየ ኣብዚ ዓዲ። ኣብ ኤርትራ ግን ሕጊ ኣሎ፣ ሓቀይ ዶ? ክትከይድ ከለኻ ጽርግያስ ጻዕዳ እናረኣየሲ እቲ በዓል ማኪናስ ይጉንጸካ። ሕጊ ምግባር ይፈልጡ እዮም በሉ እስከ ጻዕዳ ኣፍሪቃ። ሕጊ ምሕላው ግን ኣይክእሉን እዮም። ስለዚ እቲ ሕጊ ዝሕልዎ ክህሉ ኣለዎ። ወሰይቲ ስትሮንግ ሓላው ሕጊ ክህሉ ኣለዎ። ኣኽባር ሕጊ ክህሉ ኣለዎ። ቤት ፍርዲ ተኸድካ ኣኽባር ሕጊ ዝበሃል ኣሎ። ኣብ ቤት ፍርዲ ምስ ቀረብካ ነቲ ሕጊስ ዘኽብሮ ኣኽባር ሕጊ ይበሃል። ሕጊ ምቋም እኹል ኣይኮነን። ኣኽባር ሕጊ ኸዓ ክህሉ ኣለዎ። ኣኽባር ሕጊ ኸዓ ይጽረፍ፣ ይዋረድ፣ ክኸብር ስለ ዘሎ። ንኣኽባር ሕጊ ዝንእዶ ዋላ ሓደ የለን። ሎሚ ቸርች ማ ኣኽባር ሕጊ የለን። ፍርህ። ሕጊ የውፅእ ዶ? ሕጊ የውፅእ ዶ? ኣኽባር ሕጊ የለን። ፍርህ። ከይትንከፍ ፈርህ። ያዕ ዝብል የለን። ኣኽባር ሕጊ። ሰሚዕኩም ዶ ብሩኻት? ለብሙ። እግዚኣብሔር መላገፂ ይኮን። ጎይታ፣ ጎይታ ክብሪ እዩ። ኣምላኽ ፍቕሪ ኮይኑ ስለ ዘእተወኩም ሲ ዲሲፕሊን ዋስዑ ማቴዎስ ከተንብቡ ከለኹም ክነግረኩም ኣነ። ስምዑ። ካብ 5 ስጋዕ 7 ምሂርዎ። እስከ በሉ። ኣብ 8 ዲሳይፕልስ ደቀ መዝሙር ስለ ዝኾኑ ክእዝዞም ጀሚሩ። ንማዕዶ ንሳገር ኢሉ። ሕጂ ጎይታ ምዃኑ ክፈልጥዎ እንዲደልዩ ንማዕዶ ንሳገር ኢሉ ደቂሱ። ደሓር ማዕበል መጺኡ። ሕጂ ጎይታ፣ ጎይታ፣ ስምዑ፣ ጎይታ ንሓደ ጎይታ፣ ጎይታ ዘብሎ ጎይታ ስለ ተሰምየ ኣይኮነን። እቲ ሚእቲ ሓለቓ ኣብታ ኣብ ምዕራፍ 8 እንዲ ዘሎ፣ ኣነ ኣብ ልዕለይ ሰብ ኣለኒ ኢሉ። ኣዚዞምኒ ኣብዚ በጺሐ፣ 100 ሓለቓ በጺሐ። ኣብ ትሕተይ ከኣ ኣለውኒ፣ ንሓደ ኺድ ተበልክዎ ይኸይድ። ሰሚዖማ እዮም እዚኣ። እቶም ሃዋርያት ቅድሚ እታ ጃልባ ምስጋሮም ሰሚዖማ እዮም። ከም ዝዓቢ እምነት የለን ኢልዎም። ስምዑ እዚኣ፣ ስምዑ እዚኣ ዝብለኩም ዘለኹ። ስምዑ፣ ሰሚዖማ ኸኣ እዮም። ነቲ ሓደ ኺድ ይብሎ፣ ይኸይድ። ንዓ ብሎ መጽእ። ስለዚ ናይ ቃል ስልጣን ድሮ ሰሚዖም ኣሎ። ኣብ ቃል ስልጣን ከም ዘሎ። ሕጂ ብድሕሪኣ እንታይ ኢልዎም? ስምዑ እዚኣ። ቃል ኣምላኽ እየ ዝነግረኩም። ናብ ማዕዶ ንሳገር ኢልዎም። ጎይታ ምዃኑ እንዲ ከፍልጦም ሽዑ ደቂሱ ነይሩ። ማዕበል ምስ ተጨኒቖም። ናይ ባሕሪ ነገር ፈልጡ ድዮም በዓል ጴጥሮስ? እቲ ባሕሪ ፈልጥዎ ድዮም? ናቶም ድዩ? ገሊላ ድዩ? ገፈፍቲ ዓሳ ድዮም? ሓድሽ ነገር ኣይኮነን ንዓኣቶም። ግን በርቲዑ። ሰይጣን እዩ ካልእ ኢልዎ፣ ፍሉጥ እዩ። ፍሉጥ እዩ። ክርስቶስ ዘለዋ መርከብ ተኾይና ክትናወጽ ኣለዋ። ጎይታ ግድና ዶ ይብልካን ኢኻ ከም ማዕበል? ኣቱም ጉዱላት እምነት ኢሉ ነቒፍዎም እምበር ንኢድዎም ድዩ? ስለምንታይ ጉዱላት እምነት ኢልዎም? ቀዳማይ ነገር ቃሉ ምድሪ ይወድቕን እዩ። ቅድም ኣርእይዎም። ሓንቲ ቃል ጥራይ ተዛረብ ወደይ ይሓዊ ዝብል ሰሚዖማ ዶ ቅድሚያ? ቃሉ ምድሪ ይወድቕን እዩ ክብሉ ዶ ነይርዎም? ነይርዎም ዶ ኣይነበሮም? ነይርዎም። ንሳቶም ግን ኣቱም ጉዱላት ማዕበል መሰደ። ደሓር እንታይ ኢሉ? ከፋልጦም ድዩ? እዚ ማዕበላትን ንፋሳትን ዝእዘዙሉስ መን እያ ትብል? ኣብ 14 ግን መን እያ ኣይኮነትን ትብል። ዘሰይ ማዕበል መጽያስ፣ ዘሰይ ማዕበል ማለት ሲ ብባሕሪ ባሕሪ እንዲ መጺኦም ኣሳፋሪ ናብ ማዕዶ ክሳገሩ ብግዲ በሎም እያ ትብል። እቲኣ ብግዲ በሎም ኣይትብልን እያ። እዚኣ ግን ብግዲ በሎም፣ ጎይታ እዩ እሱ። ብግዲ እንተ ኢሉካ፣ ብግዲ ዘብሎም ዘሎ ምኽንያት ክትረክብ ኣለካ። እታ ብግዲ ዘብሎም ዘሎ ምኽንያት ኣንጻሮም ዝኾነ ማዕበል እዩ ዝመጽእ ዘሎ። ሕጂ እታ ተሳገሩ ዝብሎም ዘላ፣ እቲ ንፋስ ናብዚ፣ እታ ጃልባ ኸኣ ናብዚ። እሞ ከምኡ እዝዝ ጎይታ? ናይ መርከብ ነገር ኣይፈልጥን እዩ ማለት እዩ። መርከብ ምስ ንፋስ እያ ትኸይድ። ሞተር የብላን ሽዑ። ብመርጸላ እያ ትኸይድ። ብግዲ እዩ ግን ኢልዎም። ስለዚ ኸዱ ኣለዉ። ስለዚ እቲ ሓይሎም ስጋዕ ዝምናህ እንታይ ክገብሩ ኣለዎም? ግዲ እያ። ንሱ ኸኣ ባሕሪ ባሕሪ መጺዎም። እሞ ንስኻ እንተ ኾይንካስ ኢልዎ፣ ዓብያ እንድያ እታ እምነቱ። ናባኻ ክመጽእ ኣዝዘኒ ኢልዎ። መቸም ዓያሹ ምርካብ ጽቡቕ እዩ። ከም በዓል ጴጥሮስ፣ እዞም ለባማት፣ ንሕና ኣይንበልናን። እቶም ጎራሓት ገለ ክመጽእ ገለ፣ እፎ ኣይንብልን። እዞም ዓያሹ እኮ ጠቒሞምና እዮም። በዓል ጴጥሮስ፣ እዞም ህዉኻት፣ ኦ፣ ሕራይ ምጻእ ኢልዎ። እሱ ኸኣ ጀሚሩ። ሓቂ ድዩ ይብል ኣብኡ ከሎ፣ እንዳኸደ እኮ ሓቂ ድዩ ይብል ኣብኡ ከሎ። እቲ ኣሚንዎ እንዲ፣ በቲ ሓደ ኣምን፣ በቲ ሓደ ሓቂ ጀሚርዎ ይፈልጥን። ሓቂ ድዩ? ማዕበል ምስ መጸ፣ ኣንታ ጉዱል እምነት ከኣ ኢልዎ። ቃሉ ምድሪ ይወድቐን እዩ። ብዛዕባ እምነት ክምህረኩም እየ፣ መኣስ እየ፣ ጽባሕ ክምህረኩም እየ። ናይ ፈውሲ ፕሮግራም ስለ ንገብር፣ ብዛዕባ እምነት ክምህረኩም እየ። ኣመንቲ ትመስሉ ዘይትኣምኑ፣ ካባይ ጀሚርኩም ከም ዝኾንኩም። ኣመንቲ እኳ ከም ትመስሉ ንስኹም። ንስኻ ኣማኒ ኢኻ ትመስል። ኣነ ኣማኒ እየ ዝመስል፣ ኣማኒት ኣይኮንክን። ዘይኣማኒት ምዃንኪ ጽባሕ ከርእየኪ። ነቲ ቃሉስ ኣይንኣምኖ ኢና። ከምዞም ጉዱላት እምነት ዝበሎም ኩላና ኣብዚ ተጸሪፍና ኣለና ብየሱስ። ሕጂ ማዕበል ምስ መጽኣ እታ ጉዱል እምነት እዩ። ናብታ መርከብ ምስ ኣተወስ እቲ ማዕበል ሃዲኣ ትብል፣ ኣብኡ ገሰጸ ይብል ኣይኮነትን ትብል። ኣውቶማቲክ ሃዲኡ ባዕሉ። ገሰጸ ኣይትብልን። ብሓቂ እዝስ ወዲ ኣምላኽ እዩ በልያ ትብል። ፈሊጦሞ ዶ? ካብዚ ተመክሮ ረኺቡ ሽዑ፣ ኣብ 16 ንስኻ ክርስቶስ ወዲ ህያው ኣምላኽ ኢኻ ክብሎ ምስቲ ተመክሮ ተሓዊሱ ምግላጽ መጺኡ ተባሪኹ። ጴጥሮስ ተናኢዱ፣ ብፁዕ ኢኻ ተባሂሉ። ሕራይ፣ ሕጂ እንታይ እየ ዝምህር ዘለኹ? እንታይ እየ ዝብል ዘለኹ? ዲሲፕሊን ምሂርዎ። ጎይታ ምዃኑ ኣረዲእዎም። ሕጂ ንቓል ኣምላኽ ከም ደቀ መዝሙር ኣይኮንኩም ተንብብዎ መብዛሕትኹም። ካባይ ጀሚርኩም። ጎይታ ከም ዝእዝዝ ጌርና እንተሰሚዕናዮ፣ ጎይታ ክርስቶስ ንመብዛሕትና መድሓኒ እምበር ጎይታ ኣይኮነን። የሱስ ጎይታ ከም ጴንጤ የሱስ ጎይታ እዩ፣ የሱስ ጎይታ እዩ ዘብዝሕ ወላ ሓደ የለን። ዘይጎይትኡ ኸዓ ንመን እዩ? ንጴንጤ እዩ። እቶም ጴንጤ ትበሃሉ የሱስ ጎይታኹም ኣይኮነን። እናኾይዐኩም ብኢድኩም፣ ብማንካ እናኽዝሕለኩም ብኢድኩም ኢኹም። ኩላትና ርእየያ ኣነ ህይወት መዚነ ኢኻ ዝዛረበካ ዘለኹ። ኣብ ናይ ሓዳር መጺኻ እታ ሰበይቲ ንሰብኣያ ትተኣዘዞ ትብል ኣይትእዘዞን እያ። ክሳዕ ትሰማማዕ እያ ትኸይድ። ከምኡ እያ። የሱስ ጎይታ እንተኾይኑ ግን ዝበለካ ኢኻ ትገብር። ብግዲ እንተ ኢሉካ ትገብር። መሰል ይዓቢ እኮ ኣብ ክርስትያናት ናይ ሎሚ ካብ ቃል ኣምላኽ። መሰል ጀርመን፣ መሰል ኣሜሪካ እኮ ይበልጾም ንመብዛሕትኦም ሰባት። ንስኻትኩም ነገልጋሊኹም ተኣዘዙ ተዝብለኩም ሕጂ ይኸብደኩም። ሕውነት ጌርኩም ኢኹም ትነብሩ። ምስ ኣገልጋሊኹም ብሕውነት ኢኹም ትነብሩ። ምስ ኣገልገልትኹም ብሕውነት። ሕውነት ጥራይ እኹል ኣይኮነን። መሪሕነትን ሕውነትን በበይኑ። በበይኑ። ሕራይ፣ ካብ ዲሲፕሊን ናብ ካልእ ትምህርቲ ክሓልፍ እየ። ዲሲፕሊን ተረዲኣትኩም ዶ? ነብስኻ ኣምልኾ ልምዳ ዲሲፕሊን ከም ዝኾነ ዕላልና ንስሕ ደጎ ቀዳማይ ጢሞቴዎስ 4 ጸሓፉላ እታ ነብስኻ ኣምልኾ ልምዳ። ቀዳማይ ጢሞቴዎስ 4፣ ሉቃስ 4፣ ሉቃስ 22። ካባኹም ካብ ክርስትያን ደቀ መዛሙርቲ እቲ ሚእቲ ሓለቓ ሮማዊ ይበልጽ ብዛዕባ ንጎይታኻ ምእዛዝ ዘለዎ። ብልዕለይ ሰበ ስልጣን ኣለዉኒ ዝበሉኒ እየ ዝገብር። እቲ ቃል ኣዕቢረ ኣይፈልጥን ኢልዎ። ብታሕተይ ከኣ ኣለዉኒ፣ ነቲ ኺድ ተይለ ይኸይድ፣ ንዓ እንተይለ ይመጽእ። ናይ ቃል ቫልዩ ንጎይታኻ ከመይ ከም ተኽብር። ንሕና ደቂ ኣምላኽ ነቲ ቃል ንየሱስ ከም ጎይታ ርኢና ከም ሓደ ሚእቲ ሓለቓ ኣይነኽብሮን ኢና። ስለዚ እዩ ሚልክያስ ምዕራፍ 2 እንታይ ኢሉ? "ኪድ እስከ ንምስሌነኻ ሓደ ኖቓር ሓደ ገለ ሃቦ፣ ይቕበለካ ዶ?" ደሓር ክውድእ ከሎ እንታይ ኢሉ? "ኣነ ግን ዓብዪ ንጉስ እየ።" እወ። ቅብጥሮ ዝለመድካ ህዝቢ ምሕረት የውርደልካ። እቲ ሚእቲ ሓለቓ ዶ በልጽ ካብቶም ደቀ መዛሙርቲ ይብለካ ኣለኹ። በዛ ማቴዎስ 8 እሱ ዶ በልጽ ሳሚ ሓቂ ትዛረብ። ብ10 ኢዱ ዝበልጽ። ከምዚኣ እምነት ኣብ እስራኤል ርእየ ኣይፈልጥን ኢሉ ጎይታ። ንስኻትኩም ኣመንቲ ትበሃሉ ካባይ ጀሚርኩም ኣነ ክሓዝን እየ ዝውዕል። ንስኻትኩም እኳ ዝገሪብኩም ጀመርቲ ኢኹም፣ ንስኻትኩም ጀመርቲ ኢኹም። ነዊሕ መንገዲ ኣለክ። ኣነ ግን 50 ዓመት እየ ቤተ ኣምላኽ ተመላሊሰ። ትሕጎሰ ዶ በዝሕ፣ ትሓዝነ እንተልክኒ ዝሓዝነ በዝሕ። በዲለ እየ ንኣምላኽ። ናይ መድረኽ ሓጢኣት ዘለዎ ንስኹም ኣይኮንኩም። ናይ መድረኽ ሓጢኣት ዘለዎ ኣነ። መድረኽ ምሓዝ ኣይትቀረዱ። ናይ ጎይታ እዩ እዚ መድረኽ እዚ ናይ ጎይታ እዩ። Be careful. Be serious. ለባማትኩም። ጎይታ ኢየሱስ ጎይታ እዩ እስከ በሉ። ጎይታ እዩ። ጎይታ ጎይቶት እዩ ወረ። ንጉስ ነገስታት እዩ። ዓብዩ፣ ዓብዩ፣ ዓብዩ። ቃሉ ምድሪ ዘይወድቕ እዩ። ኣነ እንታይ ትጽበ ኣለኻ እንተ ኢልካኒ፣ ጎይታ ክኸብር ጽበ ኣለኹ። ኣባና መንጎና። እወ፣ ኣብ መንጎናሲ ጎይታ ክኸብር ጽበ ኣለኹ እብለካ ኣለኹ። እዚ ተናዒቑ ዘሎ፣ እዚ ብመለክዒና ተለኪዑ ተዋሪዱ ዘሎ ክርስቶስ ክኸብር ጽበ ኣለኹ። እግዚኣብሔር ይባርኩም ብሩኻት። ሕራይ፣ ተን ሰርክል ስኢልኩመን ኢኹም። ኣብነት ክኾነኩም። ስለዚ ድሕሪ ምዕራፍ 8 መጺኦም ህዝቢ ለምጻም ክነጽህ ትሪኦ። ወደይ ሓሚሙ ዝብል ሚእቲ ሓለቓ ትረኽቦ። እንዳ ጴጥሮስ ኣትዮም ክፍውስ ትሪኦ። ምዕራፍ 9 ሓደ ጸይሮም ዘምጽእዎ ክሓዊ ትሪኦ። እቶም ክልተ ዕውራት ክሓዊ ትሪኦም። እታ ደም ዛሕዛሕ ክብላ ትሪኦ። ምዕራፍ 10 ኸኣ ትእዛዝ ትመጽእ። ንዕኦም ጥራይ። ምኽንያቱ ኣብ ምዕራፍ 9 ዕዮ ብዙሕ እዩ፣ ዓየይቲ ሒደት እዮም ምስ በሎም፣ ምዕራፍ 10 ነቶም ደቀ መዛሙርቲ ይልእኮም። መን ብቑዕ ሕተቱ ይብሎም፣ ባርያ ካብ ጎይቱ ይበልጽን ይብሎም። ክሳዕ መወዳእታ እሙናት ኩኑ። ኣብ ቅድሚ ሰብ ተኣመነኒ፣ ኣብ ቅድሚ ሰብን ኣብ ቅድሚ ኣቦይን መላእኽትን ከእምኖ እየ። ኣብ ቅድሚ ሰብ ዝኸሓደኒ እናኸበደ እናኸበደ እቲ ትእዛዝ መፂኡ። ሰሚዕኩም ዶ? ኣብ መጨረሻ ቀሪፅዎም እስከ በሉ። ሰሪሕዎም። ምስ ሰርሖም ሽዑ ብጎይትነት እንድዩ ጀሚሩ። ሰምታይ መሲልኩም ማቴዎስ ቅድም ተቐሚጡ መሲልኩም? ተመቐመጥቲ ቅድም ማቴዎስ፣ ደሓር ማርቆስ፣ ደሓር ሉቃስ፣ ደሓር ዮሃንስ ሰርዕዎ ስቕ ኢሎም ኣይኮኑ። ኢየሱስ ቅድም ጎይታ ክኸውን ኣለዎ። ጎይታ ምዃኑ ክትቅበሎ ኣለካ፣ ንጉስ ምዃኑ ከይተቐበልካዮ ወንጌልካ ጽቡቕ ኣይከውንን። ስለዚ ከምቲ ኣቦይ ዝለኣኸኒ ኣነ ድማ እልእከኩም ኣለኹ። ደቀ መዛሙርቲ ግበርዎ፣ ክሳዕ መወዳእታ ዓለም ከኣ ኣብ ሰማይን ኣብ ምድሪ ስልጣን። በዛ ተቐርጹ ደቀ መዛሙርቲ ሽዑ እታ ቤተ ክርስቲያን ብዝተኣደቡ ዲሲፕሊን ብዝኾኑ እያ ተሰሪዓ። ስለዚ ከመይ ዝበሉ ሰባት ተቐሪጾም ሽዑ? በዓል እስጢፋኖስ፣ በዓል ፊልጶስ ከመይ ዝበሉ ሰባት እንተበተንካዮምሲ ፈንጂ ኮይኖም ኣብ ዝኸዱስ ፈንጂ ዝኾኑ፣ ዝኣተውዎ ገዛስ ብርሃን ዘብርሁ፣ ዝኣተውዎ ቦታስ ኣጋንንቲ ዘውፅኡ። እኳ ደኣ ሰማርያሲ ፊልጶስ ወንጌል ተቐቢላ ምስ ሰምዑስ፣ ፊልጶስ ከኣ እዚ ዲያቆን ዝነበረ? እወ፣ ተዓሊሙ እንድዩ። እስጢፋኖስ ከኣ? እወ። እቶም ናብ ኣንጾክያ ዝዞሩ ከኣ እሞ ከኣ ማንም ዘይቆጽሮም ኣብ ዘዝኣተውዎ ጨውን ብርሃንን ኮኑ። ቅድም ስለ ስሩዓት ስለ ዝሰርዐ፣ ሰሪዑ ስለ ዝሰርዐ፣ ብትምህርቲ ሃዋርያት ጸኒዖም ብጸሎት ነበሩ። ሎሚ ጸኒዑ ጽሊ፣ ጸሎት ጅምር፣ ጸኒዑ ጸሎት ጽሊ ኣይትረክብን ኢኻ። 30 ጅምሩ፣ ስምዒታዊ እንዲ ሰብ 30 ጅምሩ፣ ኣብ መጨረሻ ክልተ ኢኻ ትተርፍ። ደሓን ኣምላኽ ፈልጥ፣ ደሓን ብሽሙ ሓደ ኣይኮነን እንዳበልካ ተስፋ እናሃብካ ርእስኻ ኢኻ ትኸይድ። ደሓን ኣሕዋተይ ብሽሙ ሓደ ኣይኮነ እግዚኣብሔር ይሰምዓና እዩ እናበልካ ኢኻ ተስፋ እናሃብካ ንነብስኻ ትኸይድ። ወረቶም ሽማግለ ይመፁን እዮም፣ ኣብ ናይ ጸሎት ኣይትመፁን እዮም። ኣርኣያ ክትከውን ኣለካ ንርእስኻ። ንሕና ጸሎትን ቃል ኣምላኽን ሓዲግና ኣብዚ ክንዋፈር ኣይግብኣናን እዩ ዝብል ሓቀኛ ጸላይ። ኣብ ዝኾነ ጸሎት ፕሮግራም ረኣይዋ ትጅመር ምሽ ቀስ እናበለት ወይ ኣንስቲ ሒዛ ኸኣ ትተርፍ። የሕዝን እኳ እዩ። ስለምንታይ መሲልካ? ዲሲፕሊን ኣይተማሃረን ሰብ። ብስምዒት እዩ ዝነብር። ስለዚ ብስምዒት ኩሉ ህዱድ ይብል፣ ብስምዒት ከዓ ገድፎ። ቁሪ እንተኾይንዎ ብፍላይ ኣይመፀልካን እዩ። ኣይተማሃረን፣ ዲሲፕሊን የብሉ። ስለምንታይ ሉቃስ ኣብታ ዲሲፕሊን ጸሓፉ ኢለኩም? ከም ልማዱ ድማ ከንብብ ተንስአ ትብል። የሱስ ልምዲ ነይሩ። ስለምንታይ ሉቃስ 22 ጸሓፉ ኢለኩም? ከም ልማዱ ድማ ናብ ሩባ ቄድሮስ ከይዱ ይጽሊ ነበረ። የሱስ ዲሲፕሊን ነይሩ። ናይ ምንባብ ዲሲፕሊን እስከ በሉ። ሉቃስ ክንደይ? ሉቃስ 4 ከም ልማዱ ከንብብ ተንስአ። ሉቃስ 22 ከም ልማዱ ክጽሊ ከደ። ሕራይ መዓቀኒ ሳብሚሽን ክመረኩም እዩ። ሳብሚሽን ጸሓፉ። ሳብሚሽን ብትግርኛ ምግዛእ፣ ደሓር ምግዝዛእ ወስኹላ ሽዑ። ምግዛእ፣ ምግዝዛእ። ዲሲፕሊን ምሂረኩም ዶ? ተማሂርኩም ዶ? ሕጂ ሳብሚሽን ክምህረኩም እዩ። ሳብሚሽን እስከ በሉ ብኣፍኩም ደሓን፣ ዋላ ፍለጥዎ ኣይትፍለጥዎ። ሳብ በሉ። ክልተ ቃል ስለ ዝኾነ። ሳብ በሉ። ሚሽን። ሳብሚሽን። ሳብ ሚሽን ክልተ ቃላት እዩ። ሳብ ማለት ኣንደር ማለት እዩ። ሳቦርዲኔት። ሳብ ኣንደር። ሳብሚት። ሳብሚት ዩርሰልፍ ቱ ሳምሶም እንተ ኢሎምኒ፣ ሳምሶም እዩ ሓለቓኻ እሞ ንዕኡ ተገዛእ እብሉኒ ኣለዉ ማለት እዩ። ኣብ ስራሕ ምስ ከድኩም ሓለቓኻ ክሶ እዩ ኢሎም የፋልጡኹም። ድሕሪ ሕጂ ንሱ ዝበለካ ኢኻ ትገብር። ስለዚ ናይ ስራሕ ሓለቓ ኣለካ፣ ኣለካ ስኻ ሓለቓ ኣለካ። ሳብሚት ትገብር፣ ሪፖርት ትህብ፣ ኩሉ ጸብጻብ ተቕርብ። ሳብሚት። ሳብሚት ማለት ብእንግሊዝ እቶም ትጽሕፉ ተኾንኩም ሳረንደር ማለት እዩ። ዳብል R። ሳረንደር። ኖ፣ ኖ። ርእስኻ ምሃብ ማለት እዩ ሳረንደር። ሓደ ፖሊስ ሳረንደር ገይሩ፣ ሓደ ገበነኛ ነቲ ፖሊስ ሳረንደር ገይሩ፣ ርእሱ ኣትሒዙ ሂቡ ማለት እዩ። ትትሓዝ። ወይ ካልእ ትርጉሙ ሳብጀክት ቱ ማለት እዩ። You are subject to ማለት እዩ። ሳብጀክት ቱ፣ ሳረንደር፣ ሳብሚሽን። ሕጂ ሳብሚት፣ ምስ ሳብሚት እንታይ ይኸይድ? ኦበይ ዝኸይድ። ሳብሚት ተደኣ ጌርካ ኦበይ ትገብር ኣለኻ፣ ክትእዘዝ ማለት እዩ። ስለዚ ኣነ ሰብ እየ፣ ረኣዩኒ። ሙሉእ ናተይ ፍቓድ ኣለኒ፣ ናተይ ኣእምሮ ኣለኒ፣ ናተይ ድልየት ኣለኒ። ከቢድ ከም ዝኾነ ሳብሚሽን ክነግረኩም። ንሱ እዩ ሓለቓኻ፣ ንሱ እዩ መራሒኻ እንተኢሎምኒ፣ ሳብሚት ተገይረ፣ ክልተ ፍቓድ ክህሉ ይክእል እዩ። ክልተ ሓሳብ ክህሉ ይክእል እዩ። ሰሚዕኩም ዶ? ስለዚ ክንደይ ፍቓድ ክኸውን ኣሎ? ስለዚ ሓንቲ ፍቓድ ተደኣ ኮይኑ ኸዓ ወይ ናባይ ክወድቕ ኣለዎ ወይ ናብኡ ክወድቕ ኣለኒ። ሓለቓይ እሱ ተደኣ ኮይኑ፣ ስለዚ ፍቓደይ ንመን ክህቦ እዩ ማለት እዩ? ኣለኒ ግን ፍቓድ። ፍቓድካ ንሰብ ምሃብ ከቢድ እዩ። ንሰበይቲ ዝኸብዳ ብኡ እዩ። ኣትን ኣንስቲ ንሰብኡትክን ተኣዘዝኦም ትብል፣ submit yourself to your husband እዩ ትብል። ሕጂ ሰበይቲ ኩሉ ሳዕ ፍቓድ የብላ፣ ኩሉ ሳዕ። ሰብኣይ ግን ኩሉ ሳዕ ፍቓድ ዘይብሉ ኣይኮነን። ምስጢር ክምህረኩም። ኣብ ስድራኻ ስለ ትዓቢ፣ ብፍቓድ ስድራኻ ኢኻ ትኸይድ። ናትካ ፍቓድ የብልካ። ኣቦኻ ዝበለካ ትገብር፣ ኣዴኻ። ሕጂ under your family ኢኻ ዘለኻ። ሕጂ ሓዳር ክትገብር ከለኻ ግን ርእሲ ትኸውን። ትግዝኣካ ሰበይቲ ግን ተምጽእ። መንግስቲ ተቐውም ኣለኻ ማለት እዩ። እታ ሰበይቲ ግን ካብ ፍቓድ ናብ ፍቓድ እያ ትኣቱ። ኣብ ትሕቲ ስድራ ትጸንሕ፣ ናብ ትሕቲ ሰብኣያ ትኸይድ። ናይ ገዛእ ርእሳ ፍቓድሲ ከይሃለዋ እያ ትኸይድ። ሕጂ እዚ ኤውሮጳ እንታይ ኣምጺኡ? ብትንትን መስመጸ ወይ ገለ መለ ኣብ ትሕቲ ስድራ ምዃን የለን። ባዕላ ስራሕ ትሰርሕ፣ ባዕላ ርእሳ ተመሓድር። ሕጂ ናብ ሓዳር ክትኣቱ ከላ፣ እቲ ናይ በይና ዝነበረ ፍቓድን ከም ድላይካ ምውጻእን ገለ መለን ክትኣቱ ክትኮላ ይኸብዳ። ናይ ዓድና ዝሕሸሉ እንታይ እዩ? ካብ ስድራ ናብ ስድራ። ወይ 18 ገለ ምስ ገበረት፣ ካብ ስድራኣ ናብ ሰብኣያ። ሕጂ ናብ ሓደ ርእሳ ዝኸውን ትኣቱ። እቲ ሰብኣይ ግን ምምሕዳር ኣሎ። ንኣምላኽ ዘይፈርህ ተኾይኑ ርእሲ ዘይብሉ ኸውን። ክርስትያን ድሕሪ ኾንካ ግን ብርእስኻ የሱስ ኣሎ። ስለዚ ሳብሚሽን ኣብ ቀዳማይ ቆሮንጦስ 11 እዩ ዘሎ። ርእሲ ክርስቶስ ኣምላኽ፣ ርእሲ ሰብኣይ ክርስቶስ፣ ርእሲ ሰበይቲ ሰብኣይ እናበለ እዩ ዝኸይድ። ሄራርኪ ኣሎ። ስለዚ መን እዩ ዘይተጎልበበ ኣብዛ ጥቕሲ እዚኣ? መን ኣሎ ዝነግረኒ? እንታይ ኢለ? ኣብታ ቀዳማይ ቆሮንጦስ ካብ 1 ክሳዕ 11 ዘሎ፣ ክሳዕ 17 ዘሎ፣ ስምዑኒ፣ ክሳዕ 17 ዘሎ፣ ርእሲ ክርስቶስ፣ ራእይዋ ሕጂ፣ ኣስተውዓልቲ ኩኑ። ርእሲ ክርስቶስ መን? ኣምላኽ። ዘይረአ እዩ። ክርስቶስ ግን ይረአ እዩ። ርእሲ ክርስቶስ፣ ርእሲ ባ ሰብኣይ ክርስቶስ። ርእሲ ሰበይቲ ሰብኣይ። ኣብዚ መስርዕ እዚ ሲ ዘይተጎልበበ መን እዩ? ብራቮ። ኣምላኽ እዩ። የለን ብልዕሊኡ። ስለዚ ንሱ እዩ ርእሲ። ስለዚ ክርስቶስ ከይተረፈ ይእዘዝ ኣሎ ዶ? እታ ሰበይቲ ግን መምህር ዝኾና ኣለዋ ዶ የብላን? ንዓኻ መምህር ዝኾነካ ኣለካ ዶ? መን? ክርስቶስ። ንዓ መምህር ዝኾና ኣለዋ ዶ? ንኹላህና ርእስና መን እዩ? ናይ ርእሲ ርእሲ ይኾና ኣሎ ነሳ ሰበይቲ እምበር ርእሲ ኣሎ። ንኹላህና ገዛኢና ክርስቶስ እዩ። ስለዚ ኩላህና ብፍርሃት ክርስቶስ ክንከይድ ኣለና። ስለዚ ኤፌሶን 5:21 ኩልኻትኩም ብፍርሃት ክርስቶስ እዙዛት ኩኑ። እስከ በሉ። ሰብኣይ፣ ሰበይቲ፣ ውሉድ፣ ኩሉ ግዙእ፣ ኩልኻትኩም ብፍርሃት ክርስቶስ። ንመን ፈሪህኩም? ብፍርሃት ክርስቶስ ንሓደትኩም እዙዛት ኩኑ ድዩ ዝብል፣ ብፍቕሪ ክርስቶስ ንሓደትኩም እዙዛት ኩኑ? ንክርስቶስ እንፈርህ ወለዶ ኢና ኣብዚ ዘለና። እታ ሰበይቲ ንጎይታ ፈሪሃ ክትእዘዝ፣ እቲ ሰብኣይ ንጎይታ ፈሪሁ ክእዘዝ፣ እቲ ወላዲ፣ እቲ ውሉድ መፍርህ ኣለና። ኣብ ዓለም ዘፍርሆም የብሎም። ሎሚ ግን ኣይንፈርህን። እቲ ስርዓት ከዓ ከመይ እዩ? ዘይጉልበብ መን ጥራይ? ኣቦ ጥራይ። ክርስቶስ ይጉልበብ። ክርስቶስ ሲ ዘይረአ ጉልባብ እዩ ዝገብር እምበር ይጉልበብ። ኣብ ኣይሁድ እሞ ሰብኣይ ይጉልበብ እዩ። ኣብዚ ኣላቶም ንእሽተይ። ኣብ ሓድሽ ኪዳን ግን የብሉ ሰብኣይ። ሰበይቲ ጥራይ ትጉልበብ። ትጉልበብ ከዓ እንታይ እዩ ዝመስለን? ገሊአን ጨርቂ ጥራይ ዝመስለን። ጨርቂ ይገብሩ ነይሮም። ተዘይተመርዓዋ ኣይገብራን ነይረን። ምልክት ምልኪ ድማ ኣብ ርእሳ ጉልባብ ይሃልዋ። ምልክት ዝብል ቃል ኣሎ ዶ? Sign of marriage። እንተዘይተጎልቢባ ኣመንዝራ እያ ትቑጸር ነይራ ቀደም። መርዓውቲ ኮይና እንተዘይተጎልቢባ ኣመንዝራ እያ ዘይትጉልበብ። ኣመንዝራ እያ ከዓ ጸጉራ ትቆረጽ ኢሉ ኣሎ። ጸጉረን ይቁረጻ እተን ኣብ ግሪኻውያን ጸጉረን ተቆሪጸን እንተ ደኣ ኣብ ጽርግያ ጸኒሐን ኣነ መንዝራ እየ ሰብኣይ የብለይን ይዕድመካ ኣለኹ እየን ዝብል። ምልጻይ ጸጉራ ዘነውራ ካብ ኮነ ግና ኢሉ ሽዑ ትጎልበብ ኢሉ። ዘነውራ ዝብል ቃል ኣመንዝራ ዘቑጽራ ካብ ኮነ ማለት እዩ። ሕራይ ብሽም ምጉልባብ ኣይኮነን ከዓ። ሕራይ ዶ? ልዕሊ ኩሉ ምጉልባብ ኣብ ልቢ። ህዱእ ለዋህ ንኣምላኽ ዝእዘዝ መልክዕክንሲ ኣብ ውሽጢ ዘሎ ህዱእ ለዋህ መንፈስ ይኹን። ሕቡእ ልቢ ሰብ ሳብሚሽን ካብ ልቢ እዩ ዝጅምር። ብዛዕባ ሓዳር ክዛረብ ተኾይኑ ሳብሚሽን ንሓደትኩም ብፍርሃት ክርስቶስ ክብሉ። ሳምሶን ክእዘካ ከሎ እንድሕር ትዳፈር ኮንካ you are not healthy። ጥዑይ ኣይኮንካ። ኣነ ካብ ኩላኹም ይዓቢ። ብኸመይ ከም ትዓቢ ክነግረኩም እዩ። ከመይ ጌርካ ሳብሚት ከም ትገብር፣ ንመን ሳብሚት ከም ትገብር ክምህረኩም እዩ። ብሽም ኣገልጋሊ ጥራይ ኣይኮን። ኣነ ካብ ኩላኹም ይዓቢ። 72 ዓመት ኣለኒ ኣነ። ይመስል ኣይመስልን? እቲ ሳብሚሽን ቀሊል ኣይኮነን፣ ከቢድ እዩ። ሰበይቲ ሕጂ እቲ ዝኸብዳ እንታይ እዩ? እንታይ ሕሸኪ ሰበይቲ ተትብላ ናይ ኤሮጳ ሕጊ ሕሸኒ እያ ትብል። ስለምንታይ? She want to be free. That's why ሓዳር ዝፍተን። ኣምላኽ ድዩ ሓቀኛ ዋላ ኤሮጳ ሓቀኛ? ኣምላኽ ሓቀኛ። እሞ ሳብሚሽን ከቢድ እዩ። ሳብሚሽን ቀሊል ዝመስለኩም ተኾይኑ ተጋጊኹም ኣለኹም። ክምህረኩም እንዲ ሕጂ። ሳራሲ ንኣጋር ጠኒሳ ምስ ወለደሲ ኣዋሪዳ ኣቢላታ። ቅድም ኣብቲ ገዛ እንዳ ኣብርሃም ከርእየኩም። እታ ሰበይቲ ባዕላ እንድያ ሽግር ኣምፂኣ፣ ከም ኣብ ዘፍጥረት 3 ኣብ እንዳ ኣብርሃም ከዓ እታ ሰበይቲ እያ ሽግር ኣምፂኣ። ኣነ ምውላድ መዓልቲ ሓሊፉ እዩ፣ ስለዚ ፍረ ዘይብልና ካብ ንተርፍ ናልካ ኣጋር ፅብቕቲ ግብፃዊት ናብኣ ዘይትኣቱ፣ ምስናይ ጉብዝናኣ፣ ምስናይ ኣጥባታ፣ ምስናይ ኩሉ እንትናኣ ዘይጎደለ ኢላቶ። ሰብኣይ ከዓ ዓሻ እዩ። ስምዒት ሰብኣይ ከዓ ከም ናይ ሰበይቲ ይኮነ። ናብኣ ኣትዩ። ካብታ ሸዓ ትኣቱ መዓልቲ ጎይታ ፍንትት ኢሉ። ካብ ትእዛዝ ስለ ዝወፀ። እቲ ሓጎስ ናብ ምንታይ ተቐይሩ? ደሓር ከተቃልላ ጀሚራ። ጠኒሳ እንድያ ከምዚ ኮይና። ሕጂ እቲ ሰብኣይ ከዓሲ ምዝንባሉ ናበይ ከይዱ? ከይተረድኦ እኳ እዩ። ምስ መን ይዕልል? ምስ ግዜ የሕልፍ? ምስኣ። ሰበይቲ ባዕላ ብዘእተወቶ ኣብ ሽግር ወዲቓ። ትርኢ እሞ ሕሹኽሹኽ ገለ መለ። ቻው በሊ ሳራ፣ ንሓድር ምስ ክስቶ ንኸይድ ኣለና ብላ። ውይ፣ ሽግር መፂኡ። ብትንትን ኢላ እዛ ገዛ። ምስ ወለደት ሽዑ ዕግርግር ኮይኑ። ኣዋርድ ኣቢላ ሰጒጓታ። ኣጋር ናበይ ትኸዲ ኣለኺ ኢልዋ። ይሃድም ኣለኹ ኣብ መግቢ። ማይ ከዓ ስኢና። ማይ ኣርእይዋ። ናብ እመቤትኪ ተመለሲ። ክባርኸኪ እንተኾይነ፣ ምስ ቆልዓኺ ክፋንዋ ከለዋ ከመይ ነይሩ እስከ? እታ ስእሊ ንገረኒ። ሕማቕ ባእሲን ክርክርን ነይሩ። ብዕግርግር እያ ወፅያ። እናበኸየት እያ ከይዳ። ናብቲ ዘዕገርገረካ፣ ዝነዓቐካ፣ ዘዋረደካ ኺድ ኢሉ ክነግረካ ከሎሲ የሕመካ ዶ ኣየሕመካ? ንስኹም ጥቕሲ ኢኹም ተንብቡ፣ ኣነ ግን መንፈስ ናይ ጥቕሲ እየ ዝነግረካ ዘለኹ። ስለዚ ክትከይድ ይጥዕማ፣ ደስ ይብላ፣ ክትምለስ መልሸለይ። ክትባረኽ ከ ትኽእል እንተ ደኣ ነቲ ትእዛዝ ኣብያቶ? ሳብሚሽን ከቢድ እዩ እስከ በላ። ክትባረኽ እንተኾይና ግን መዓልቱ ምስ ኣኸለ ኣምላኽ እንተ ደኣ ኣፋንይዋ ክረዳእ እዩ። ዋላ ኣብርሃም ምስ ኣፋነዋ ኣምላኽ ረኺብዋ እዩ መንገዲ። ነቲ ቆልዓኣ ንኹሉ። ንኣብርሃም ጽቡቕ ኮይኑ ተሰምዖ። ዝኾነ ኮይኑ ግን እግዚኣብሔር ኣይደርበዮ። ናይቲ ቆልዓ ድምፂ ሰሚዐ ኢልዋ። ማይ ኣብ ጥቓ ከሎ ስተይ ኢልዋ። ስለ ተኣዘዘት ድያ? እሞ ናብ ሳራ ምስ ተመልሰት፣ ሶሪ ክትብላ እያ። ንሳ እውን ዌልካም ክትብላ እያ። እግዚኣብሔር ስለ ዘለዎ እቲ ጉዳይ። ሰሚዕኩም ዶ? ምእዛዝ ይበልጽ ካብ መስዋእቲ እስከ ንበል። ምእዛዝ ምረጹ። ዋላ እናሕመመክሲ ንቓል ኣምላኽ ተኣዘዚ ኣብ ገዛኺ። ዋላ እናሕመመኒሲ ንቓሉ ክእዘዝ ይመርጽ። ብግዲ በሎም ኢለኩም ዶ? ብግዲ በሎም። ናበይ ክሳገሩ? ንማዕዶ። እንታይ ነይሩ ኸቲ ንፋስ? ኣንጻሮም። ስለዚ ኣንጻሮም ዝእዝዝ ጥዑይ ድዩ ጥዑይ? ብናይ ባሕረኛታት ጥዑይ ኣይኮን። የሱስ ግን የሱስ እዩ፣ ጎይታ። ዋላ ዘይጥዕመኪ። Submission is not easy. ኣነ ንዓይ ትግባእ ትመስለኒ ቦታሲ ሓለቓይ ንሓደ ናይ እዝጊ ዝበሃል መሳርሕተይ ሂብዎ። ቅጭ መፂኒ ናብ ስራሕ ከይደ ጴጥሮስ ገንፂለ መፅሓፍ ቅዱስ ስለ ዘንፍጥ ነቶም ዓመፅቲ ኸዓ እምበር እስከ በሉ ነቶም ሕያዎት ጥራይ ዘይኮነ ተኣዘዝዎ ምስ ኣንበብኩ እዚ ጥዑይ ድዩ እዚ መፅሓፍ ኣይጥዕይን ኢለ ቅድም ከማኹም ኣይኮንኩን። ኣነ ከምዚ ተኻታዕ እየ። ኣነ እቲ ባህሪ እንታይ ኣለኒ? ኮንቪንስ እንተዘይኮነ ዋላ ቃል ኣምላኽ ኣይቅበልን እየ። ከምኡ ባህሪ ኣለኒ፣ ባህሪ ኣለዎ ሰብ። ክካታዕ እዩ ዝውዕል። ኣብ መጨረሻ ዝስዕረኒ ኣምላኽ እዩ። ኣእምሮ ናይቲ ቃል ከይረኸብኩ ሕራይ ይብልኒ። ደሓር እንታይ ኢሉ ትሕት ኢሉ ኸዓ ክርስቶስ ክሳዕ መስቀል እኳ ደኣ ኣርኣያ ሓዲጉልና። ደሓር ናብ ምዕራፍ 3 ምስ መጸ ኸዓ ኣትን ኣንስቲ ነቲ ቃል ዘይእዘዝ ሰብኡት ተለውኽን ተኣዘዞም። ዘይእዘዝ ቃል ኣምላኽ ጥዑም ነቶም ዓመፅቲ ኸዓ እምበር ነቶም ሕያዎት ጥራይ ዘይኮነ ጥዑም ተኣዘዝዎም ዝብል ኣሎ ሓቀይ። ስለዚ ሳብሚሽን ቀሊል ድዩ ዋላ ከቢድ? ምስ ስምዒትካ ዝኸይድ ድዩ ምስ ስምዒትካ ዘይከይድ? ኣምላኽ ዝእዘካ ንስምዒትካ ኣይኮነን። ንስምዒትካ ቀቲሉ ክትእዘዝ ዝገብረካ እዩ። እሞ ሕጂ ኣነ ባህ ኣይበለኒ ኣይከይድን እየ። እሞ ሕጂ ኣነ ኣይተሰምዓንን፣ መንፈሰይ ኣይበለንን። ናይ መን ቋንቋ እዩ? ማን ኣይተሰምዓንን፣ መንፈሰይ ኣይበለንን ትብል ህዝቢ ንስኻ እኮ ኢኻ። እሞ ሕጂ ኣነ ፈቓደኛ ኣይኮንኩን። ሳብሚሽን ቀሊል ኣይኮነን። ናብ የሱስ ክመጸኩም ሕጂ። ናብ መስቀል ምኻድ ጥዑም እዩ። ክሳዕ መስቀል እኳ ደኣ ተኣዘዘ ክዝብል ኣሎ ዶ? እሞ ኣብ ዮሃንስ 12 ሲ እንታይ ኢልዎ? ወይ ኣብ ማቴዎስ ኣቦ ኢልዎ፣ እዛ ጽዋእ እዚኣ ካባይ ትሕለፍ ኢልዎ ጸልዩ። ድሓር መልሲ ስኢኑ ቀዳመይቲ፣ ካልኣይ ከዓ ጸልዩ። ኣቦ፣ እዛ ጽዋእ እዚኣ ካባይ ትሕለፍ ኢሉ ኣጽቅጥ። ደሓር ኣብ ሳልሰይቲ፣ ኣቦ፣ ፍቓድካ ደኣ እምበር ፍቓደይ ኣይኹን ኢሉ። ድምፂ መጺኡ። ኣብ ዮሃንስ ብፍላይ እንታይ እሞ ክብል እየ ዝብል ኣሎ። ብዛዕባ እዚ ነገር እሞ እንታይ ክብል እየ? ኣቦ፣ ንስምካ ኣኽብሮ ምስ በሎስ መልሲ መጺኡ። ኣኽቢረዮ ኣለኹ፣ ከኽብሮ እውን እየ። እሞ ክሳዕ መስቀል ምእዛዝ፣ ብመስቀል ክድሕንሲ፣ የሱስሲ ዘይጥዕም ኮይንዎ፣ ስምዑ፣ ዘይጥዕም ኮይንዎ እንተዝገድፎ እቲ መስቀል ምደሓንካ ዶ? እሞ ምስ ዓመፅቲ ክቁፀር፣ ፍርዱ ክሰዓር።